ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ምሳና ሓውና ፊሊሞን ኣለም ወይ ከዓ ከምቲ ኩልና ንፈልጦ ብኤቶ ካብ ኖርወይ፣ መስራትን ኣባል ቦርድ ኤሪሳት ሓላፊ ዓቕሚ ሰብ እዩ ምሳና ዘሎ። ፊል ሓወይ፣ ዕድመይ ኣኽቢርካ ኣብዚ ድምፂ ራድዮ ኤረና ኦፐን ማይክ ክትቀርብ ምኽኣልካ ዝስምዓኒ ታሕጓስን ዘለኒ ምስጋናን ወሰን የብሉን። ክብረት ይሃበለይ ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ፊሊ። ሸኾርተቲኖ፣ ቴንክ ዩ። ምናልባት በዚ ኣጋጣሚ እዚ ማለት ሲ ሕማቅ ኣጋጣሚ ተረኺቡ ብዛዕባኡ ክንዕልል ምርኻብና እዋ። ኣዝየ እንዳሓዘንኩ፣ ናይ ቀደም ተኸታታሊ ናይ ብሕልፊ እታ ሰንበት ናትካ መደብ፣ ናይ ቴሌፎን ዕላላት ሞር ተዘናግዓና ዝነበረት ጥዑም እዋን ተዘክረና። ስቲል ናው ፎሎ ዝገብራ፣ ኣድናቕን ኣኽባርን ተኸታታሊ መደብካ እየ። ስለ ዘኽበርካኒ ኣዝየ እየ ደመስግን። ቴንክ ዩ። ክብረት ሃበለ ፊሊሞን ዓርከይ፣ እዚ ሰሚዐ ደኣ እሞ ዋላ ምስ ጫማይ ክሓድር እየ ማለት እዩ። ናይ ግድን፣ ናይ ግድን። ከምዚ ዝበልካዮ እዚ ኩነታት ንዓይ ንዓኻን ኣራኺብና ዘሎ ኣብዚ ሓደ ከምቲ ኣባል ቦርድ ናይ ኤሪሳት ምዃንካ እሞ በዚ ኣጋጢሙ ዘሎ ኩነታት ቁሩብ ብወገንካ ከዓ ብወገን መሳርሕቲ ናይ ኤሪሳት ዘሎ ርእይቶ እክብ ኣቢልካ ቁሩብ ክትሕብረኒ። እንታይ እዩ እስከ ኣጋጢሙ? ማሲ ብዙሕ ነገር እዩ እንዲና ንሰምዕ ዘለና ፊልሞን ሓወይ። ሕጂ ከዓ ንስኻ ዳርጋ ካብቲ ክንፈልጣ ዝጸናሕና ኤሪሳት ከም ዝተኣለኻ፣ ከም ዘየለኻ ሰሚዐ ዘለኹ። እስከ ብወገንካ ቁሩብ ዕለኒ። እንታይ እዩ ተጓኒፉ? እንታይ እዩ ተረኺቡ? እወ፣ እቲ ኤሪሳት ኣጓኒፉ ዘሎ ኩነታት ናብዚ ደረጃ ምብጽሑ ብጣዕሚ ዘሕዝን እዩ። ኣነ ብውልቀይ ኣብ እቲ ዝሓለፈ ናይ ኣብ ኤሪሳት ዕለት 14 ዝሃብክዎ ሓቅነት ዘለዎ ምስክር፣ ኣብኡ ንህዝቢ እውን ይቕሬታ ዝሓተትኩሉ ጉዳያት ኣሎ። እሱ ከዓ እንታይ እዩ? ብኩራት ናይ ቦርድ ክስርሑ ማለት ሲ ስራሕና ብግቡእ ክንሰርሕ ስለ ዘይጸናሕና፣ ናቱ ውህሉል ሕመቕ ኣብዚ ደረጃ እዚ ኣብፂሒና ዝብል ሙሉእ እምነትን ናይ ብሓቂ ብኮንፊደንስ ክዕልለሉ ዝኽእል ጉዳይ እዩ እዚ ማለት እዩ። ምክንያቱ እቲ ኣጋጢሙ ዝነበረ ጉዳያት እንታይ እዩ? ኣብ ቦርድ ብስርዓት ሸውዓተ ቀወምቲ ኣባላት ቦርድ ዝሓዘ እዩ። በቲ ናይ ባይሎ ሕጊ ተማእዚዙ ከዓ ነታ ትካል ናይ ኤሪሳት ከመሓድር ጸኒሑ ማለት እዩ። ኣብዚ ከምዚ ኣካይዳ ብዙሕ ብኩራት ናይ ቦርድ ግቡእ ስራሕና ክንሰርሕ ብዘይምኽኣልና፣ እቲ ንሕና ክንገብሮ ዘይከኣልና ጸቕጥታት ናብቶም ፈጸምቲ ኣካል ወይ ከዓ እቶም ጋዜጠኛታት ወይ ኣመሓዳሪ ናብኦም ይጸዓኖም ነይሩ ማለት እዩ። ስለዚ እሶም ዳርጋ ዝበዝሐ ጉዳያት ከቨር ይገብሩልና ነይሮም። ሕጂ መኣስ እዩ እዚ ጉዳይ ኣጋጢሙ መሲልካ? ኣብ 2023 ዝሓለፈ ዓመት ማለት እዩ፣ ወርሒ 3 እወ። ብኣካየዲ ስራሕ ማለት ኣቶ ሄኖክ ህፁፅ ኣኼባ ንቦርድ ይፅውዕ። ንሕና ከዓ በቲ ጉዳይ ህፁፅነቱ ኣገዳሲ እውን ስለ ዝነበረ ብሓንሳብ ተኣኪብና እንታይ እዩ እቲ ሓድሽ ነገር ንህፁፅነት ደፀውዖ እንታይ ምኽንያት ኣሎ ኢልና ቀሪብና ማለት እዩ። እሱን ኣካየዲ ስራሕን ማለሲ ናይ ኮኦርዲኔተር ሓላፊ ኣቶ ዮናስን ብሓንሳብ ቀሪቦም ቦርድ ምትእትታዋት ይገብር ኣሎ። ቀዳማይ ዝኣክል ፅላል ይህብ የለን ነዞም ኣብ ታሕቲ ዝሰርሑ ዘለዉ ኩሎም ስታፍ ማለት እዮም። ሕጂ እቲ ዝሰርሑ ዝኣክል ዝነበሩ ፅላል ክትብል ከለኻ ፊልሞን ሓወይ እንታይ ክወሃበኩም ትፅበዩ ነይርኩም? እቲ ቦርድ እቲ ቦርድ ስርሑ ይሰርሕ ኣይነበረን። ምክንያቱ እንታይ እዩ እቲ ቦርድ ስርሑ ዝሰርሕ ዘይነበረ? ቀዳማይ ነገር ኣብ ኤሪሳት እወ። ሕጂ እንታይ እዩ ሰባት ኣይኮንኩን ክፈልየልካ። ኢንጀነራል ኣነ እውን ኢንክሉድ ክገብረካ እየ። ምናልባት ኣነ እከታተሎ ነይረ ክኸውን ይኽእል እየ፣ ግን ቦርድ ማለት እንተተዓዊትካ ሸውዓተ ካብ ሓንሳብ ትዕወት፣ እንተወዲእካ ከዓ ብሓንሳብ ኢኻ ትዕወት እምበር ኣነ ከምዚ ነይረ ገለ ተልካሲ ማለት ኣገዳሲ ይኮነን ዝብል እምነት ስለ ዘለና ኣነ ማለት እዩ። ኣብ ኤሪሳት እንታይ ዓይነት ፍርያት ይፈሪ ከም ዝነበረ ዘይከታተሉ ኣባላት ቦርድ ነይሮም። ኦኬ። እቲ ቀዳማይ ሕመቕ ማለት እዩ። እቲ ብድሕሪኡ ከዓ እዞም ፈጻሚ ኣካል ምትእታዋት የጨንቅዎም ነይሮም ኣባላት ቦርድ። ሕጂ ብሓፈሽኡ እዩ ድብለካ፣ ኣባላት ቦርድ ከምቲ እሶም ኣብቲ ናይ መጀመርታ ኣኼባ ዝበሉና ኣባላት ቦርድ ሲ ምትእታው ትገብሩ ኣለኹም። እወ። ካብቲ ኣብ ዓንዲ ሕጊ ጸዲቑ ዘሎ ወይ ናይ 2022 ብናጽነት ንክሰርሕ ኣካየዲ ስራሕ ሲ ብናፅነት ንክንሰርሕ ዘፅደቕናዮ ሕጊ፣ ዘመሓየሽናዮ ሕጊ ንዑ ጥሒስኩም ፀቕጥታት ትገብሩ ኣለኹም። እዚ ምፃዮ፣ እዚ ትምፃዮ፣ ብውልቂ ስፔሻሊ ማለት እዩ። እቲ ቦርድ እውን ኣይፈልጥ እዩ። ሓቂ ሓይሽ ኣነ እውን ኣይፈልጥን እየ እቲ ጉዳይ እቲ። ኣብቲ ናይ ኦርጀንት ሚቲንግ እዝታት መፂና ማለት እዩ። ስለዚ ንሕና ኦኬ፣ which is ጌጋ እዩ፣ ምትእትታዋት ክህሉ ኣይምተገበአን ዝብል ከዓ መብዛሕትኦም ኣባላት ቦርድ ነዚ ጉዳይ እዚ ክፍታሕ ኣለዎ ኢልና ኣብ ቅድሚ እቶም መፂኦም ዝነበሩ ኦርጀንት ኣኼባ ዝፀውዑ ኣካየድቲ ናይ ኤሪሳት መልሲ ሂብና። ግን ነቲ ሽግር ንክንፈትሕ ዝገበርናዮ ከምዚ ምሻሎ ከምዚ ምንቅስቃስ ወይ ኦርጀንት ዝኾነ ሶሉሽን ከነምፅእ ኣይተንቀሳቀስና። ናብኡ ከሎ በቃ ቻው ቻው ተባሂልና፣ ኖ እንታይ ክንገብር ኣለና ተባሂልና፣ ሽዑ ዕሊልና እሞ በቃ ነዚ ጉዳይ እዚ ንከታተሎ ከም ዘለናስ ሞራሎም ከይትንከፍ እዞም ሰባት እዚኦም ከምዚ ንበሎም ተባሂሉ። እቲ ጉዳይ ግን ሽዑ ይጅምር ዓሚ ማለት እዩ። ሕጂ ወርሒ 3 2023 ሽዑ ይጅምር። ሽዑ በቃ ብከምኡ ተፋኒና ኣይፀንሑን። ድሕሪ 2 ወርሒ ከዓ ሕጂ እውን ፀቕጥታት ይበዝሖም ከም ዘሎ ኦርጀንት ኣኼባ ሓቲቶም ንቦርድ ማለት እዩ። እንታይ ዓይነት ፀቕጥታት እዩ ዝበዝሕ ነይሩ? በቲ እሶም ዝብልዎ እንታይ እዩ፣ ኣብቲ ካልኣይ ኣካየዲ ስራሕን ምስ ኮኦርዲኔተር ሓላፊ ዝበልዎ እንታይ እዩ፣ ስፔሻሊ ነቲ ኣካየዲ ስራሕ ነቲ ሲኢኦ እንታይ እዮም ዝብልዎ ማለት ብኣደ መንበር በቃ ፀቕጢ ናይ ናፅነት ምኽላእ፣ ንክስቶ ምፃዮ፣ ከምዚኦም ድብሉና፣ ንክስቶ ይተምፃዮ ዝብል ፀቕጢ ከም ዝነበረ ብሓንሳብ ተኣኪብና ሸውዓተ ሰባት ናይ ብሓቂ ኣብዚ ኣኼባ እዚ ምናልባት ኩሎም ኣባላት ቦርድ ይዝክርዎ እዮም። ሄኖክሲ ክዛረብ ኣይከኣለን ከማን ሽዑ ብጣዕሚ ኢሞሽናል ኮይኑ ናብ ንብዓት እውን ማለት ይርእይዎ ኣለዉ። ሽዑ ንሕና እውን ሕማቅ ተሰሚዕና። ማዕረ ክንድዚ ድዩ እቲ ስራሕና ዘይምስራሕናስ፣ ማዕረ ክንድዚ ድዩ ፀቕጢ ንገብረሎም ዘለና? ተረዲካ? ግን ብንፁር ኣቐሚጥዎ ማለት እዩ። እሱ ኣደ መንበርሲ ፀቕጢ ትገብረለይ ኣላ፣ ኣነስ ብናፅነት ክሰርሕ ኣይከኣልኩን። እቲ ኤክስተርናል ፕሬዠር ዝበሃል ምናልባት ብመሓዛ ክኸውን ይኽእል ወይ ኣብቲ ሶሻል ሚድያ እትሪኦ ዝኾነ ዓይነት ኮመንት ክኸውን ይኽእል። ንክስቶ ምፃዮ፣ ከምዚ ግበሮ ገለ እንዳተባሃለስ ፀቕጢ ይበዝሖ ከም ዘሎስ መፅዩ በቃ ናይ ብሓቂ እሱ ጥራይ ዘይኮነ ስራሕ ይበዝሓኒ ኣሎ። ስራሕ ዝበዝሓና ደሎ እስኹም ግቡእ ስራሕኩም ትሰርሑ ስለ ዘየለኹም ንዓና ከዓ ስራሕ ይበዝሓና ኣሎ። ምክንያቱ ቀዳማይ ንሕና ዋላ ብዓቕሚ ሰብ ደረጃ እውን ነቲ ኤሪሳት ክንምልኦ ይከኣልና፣ ሃጓፋት ነይሩና። ውሑዳት ሰባት ሓደ 20 ዝኾኑ ሰባት ለይትን ቀትርን እዮም ነቲ ጉዳይ እቲ ዝሰርሕሉ ነይሮም ማለት እዩ። ስለዚ ኣብ ክልተ ግዜ ናይ ኦርጀንት ሚቲንግ ፀቕጥታት ይበዝሕ ኣለዎ ተባሂሉ። ድሓር እታ ካልኣይቲ ከምታ ዝበልኩኻ ምስ ተወደአት ንኣካየዲ ስራሕ ንዓይ ንተወልደን ስታዛ ዓብዱን ኣባላት ቦርድን ረኺቡ እዚ ጉዳይ እዚ ብሕልፊ ብኣደ መንበር ሞር ምትእትታዋት ይፍፀም ስለ ዘሎ እዚ ጉዳይ እዚ ናብ ዝኸፍአ ኩነታት ከምርሕ ይኽእል እዩ ከምዚ ዝሪኦ ዘለኹ። ቅድሚ ዝኣገረ ግን ገለ ፍታሕ ክትገብሩ ክትክእሉ ኣለኩም እስኹም ተወሓደ። ኣብ ቦርድ ኢኹም ዘለኹም ምንቅስቃስ ግበሩ። እቲ ምንቅስቃስ ከዓ እንታይ እዩ? ቦርድ ሲ ደረት ስልጣኑ ክፈልጥ፣ ዶቡ ንክፈልጥ፣ እዚ ክስቶ ኢልኒ እንዳበልካ ብውልቂ ምድዋል፣ ምጭናቅ፣ ገለ ምግባር ካብቲ ኣነ ሒዘዮ ዘለኹ ናይ ሓላፍነት ናይ እቲ ነቲ ሃጓፍ ንምሽፋን ዝገብሮ ዘለኹ ኤሪሳት ንቕድሚት ንክትምዕብል ዝገብሮ ዘለኹም ፃዕሪ ሲ ፀቕጢ ኮነኒ ኣሎ፣ ናፅነት ሲ ይረክብ የለኹም። ኣክንዲ ሪኮግኒሽን ከማን የብለይን ኢሉና ማለት እዩ። ሪኮግኒሽን ማለት ሲ እቶም ኣብ ታሕቲ ዘለዉ ሰባት ዝሰርሑ ዘለዉ ሲ መን እንታይ ይገብር ኣሎ፣ መን እንታይ ይሰርሕ ኣሎ፣ እቲ ቦርድ ወላ ሓንቲ ኣይከታተልን እዩ። ቦርድ ክብለካስ ዝከታተሉ ኣነን ኣደ መንበርን ጥራይ ኢና። ኣብ ኤሪሳት እንታይ መን እንታይ ይገብር፣ መን ገለ ይገብር፣ ኤሪሳት እንታይ ትሰርሕ ገለ፣ እቶም ካልኦት ብኩራቶም ጠገለ የብሉን ማለት እዩ። ወላ ሓንቲ ኣፍልጦ የብሎም። ሕጂ ኣብቲ ናይ ካልኣይ ኣኼባ ከምዚ ምስ ኮነ እቲ ዝበልኩኻ ጉዳያት ናብ ዝኸፍአ ደረጃ በፂሑ። ሳልሳይ ኦርጀንት ሚቲንግ ከዓ ተፀዊዑ ሕጂ እውን። ኣብቲ ናይ ሳልሳይ ኦርጀንት ሚቲንግ ሕጂ እቲ ጉዳይ ናይ ብሓቂ ሲሪየስ ምዃኑ መን ይፀዊዕዎ ሕጂ እዚ ኦርጀንት? እሶም ተመሳሳሊ እቶም ሲኦ ክልቲኦም ኮይኖም ፀዊዖሞ ማለት እዩ። ሽዑ እንታይ ተባሂሉ ኣብ ቦርድ ተኣኪብና፣ ከምዚ ኢሎም ፀዊዖም ስለ ዘለዉ ኣነ ከዓ እንታይ ኢለ ቅድሚ ዝኾነ ክስታይ ዋትሳፕ ግሩፕ ኣለና፣ ማለት ሚቲንግ ፀዊዐ ኢሜል ሰዲደ ክንእከብ ኣለና፣ እዚ ጉዳይ ሲሪየስ ስለዝኮነ ክንእከብ ኣለና ምስ በልኩ፣ ድሓን እዚ ጉዳይ እዚ ቅድሚ እቲ እዚ እንታይ ዝበሃል ሲምፖዚየም ክንገብር ንዳሎ ከዓ ስለ ዝነበርና፣ እቲ ሲምፖዚየም ምስ ተወድአ ብድሕሪኡ ቀሲልና ንፈትሖ ዝብል መልሲ ካብ ቦርድ ረኪበ። ኦኬ፣ ሲምፖዚየም ምናልባት ዕንቅፋት ከይፈጥር ዝብል ሓሳብ ስለ ዝነበረ ኣነ እውን ኮንቪንስ ኮይነ፣ ኦኬ፣ ድሕር ሲምፖዚየም ግን እዚ ጉዳይ እዚ ክንፈትሖ ኣለና ተባሂልና። ድሕር ሲምፖዚየም ምስ ተወድአ ኣኼባታት መፅዩ፣ ካልእ ዓይነት ኣኼባታት ምስ መፀ ኣነ ኢሜይል ሰዲደ ማለት እዩ። እንታይ ዝብል ኢሜይል እዩ? እቲ ዝሓለፈ ኣካይዲ ስራሕ ናይ ኤሪሳት ኢሜይል ናይ ኦርጀንት ኣኼባ ሓቲቱ ነይሩ። በቲ ሰዓት ከዓ ናይ ሲምፖዚየም ጉዳይ ስለ ዘሎ እሱታት ክንፈትሖ ንክእል ኣለና ብዝብል ተሰጊሩ ነይሩ። ሕጂ ግን ጉዳዩ ክንሪኦ ክንክእል ኣለና፣ ምክንያቱ ዘተሓሳስብ እዩ ኢለ፣ ማለት ኮንሰርን ንኩሎም ኢሜይል ገይረሎ። እዚኦም ተሰጊራ ኣይፀንሐትን። ኣነ ናብ መገሻ ዕረፍቲ፣ ዓመታዊ ዕረፍቲ ማለት እዩ። ኣጋጣሚ ንመጀመርታ ግዜ ናብ 5 ዓመት ናይ ስራሕ ግዜ ንመጀመርታ ግዜ ስድራ ክረክብ ተንቀሳቂሰ። ድሓር ዕለት 15 ናይ ታሕሳስ ቪድዮ ብዛዕባ ጀነራል ሃይለ ሳሙኤል ሄኖክ ሰርሕ። ከምቲ ማለት መዓልታዊ ንጡፍ ናይ ስራሕ ናይ ኤሪሳት ከምኡ እዩ ኖርማል። ርእያ እታ ቪድዮ፣ እወ፣ እታ ኮመንቱ ርእያ ገለ ወላ ሓንቲ ንዓይሳ ሓድሽ ነገር ኣይነበረን። ኣብ እቲ ግዜ እቲ ኣብ ካምፓላ ኣለኹ። ንዓይ ወላ ሓንቲ ሓድሽ ነገር ኣይኮነን፣ ኖርማል። ግን ኣብቲ ዋትሳፕ ግሩፕ እታ ቪድዮ ናይ ሄኖክ ሼር ተገይራ ብኣደ መንበር። ሕጂ ዝተገደሰላ ሰብ ኣይነበረ። ኣብቲ መጀመርታ ሼር ዝተገብረት ዝተገደሰላ ሰብ ኣይነበረ። ሽዑ እንታይ መፅያ ብድሕሪኡ ንፅባሒታ፣ ፕሮፌሰር ዓወት ኣብ ፌስቡክ ከምዚ ዓገብ ዝዓይነቱ ንኤሪሳት ክሪቲሳይዝ ዝገብር ፅሑፋት ምስ ፀሓፈ፣ ገለ ክፋላ ናይ ልዕሊ ገሊኣ ክፋላ ተቆሪፃ ስክሪንሹት ተጌራ መፅያ፣ ሼር ተጌራ ኣብቲ ቦርድ ናይ ዋትሳፕ። ሕጂ ኣነ ይሪኦ ኣለኹ፣ ግን በቃ ዋላ ሓንቲ እቲ ኩነታት ፈልጦ እየ፣ ገለ ይርድኦ እየ፣ ገለ ዓይነት ምንቅስቃስ ከም ዘሎ ርድኦ እየ። ግን እቲ ቦርድ ሲ ድቁስ ስለ ዝነበረ ነቲ ጉዳይ እቲ ኣደ መንበር እያ ሼር ትገብረሎም። ዝኾነ ነገር ሼር ምስ ገበረትሎም ብዛዕባ እዚ ገለ ክንገብር ኣለና ምስ በለቶም እዮም ተባራቢሮም ገለ ዝገብሩ እምበር፣ ሓደ ክልተ ኣለዉ ኦፍኮርስ ነብሶም ፈልጦ እዮም ማለት እዩ። ሶ ናይ ፕሮፌሰር ዓወት ረኣዩ ጋይስ፣ ክሪቲሳይዝ ዝገበሩ ዶክተር ፕሮፌሰር ዓወት ኣሎ ኢላ ኣብኡ ሼር ገይራቶ ኣብቲ ናይ ዋትሳፕ ግሩፕ ማለት እዩ። ሽዑ ኦርጀንት ሚቲንግ ከም ዝፀውዑ፣ ቅድሚ ሄኖክ ወይ ከዓ ናይ ኣካያዲ ስራሕ ናይ ኣኼባ ፃውዒት ቅድሚ ምግባሮም ተኣኪቦም ገለ ውሳነታት፣ ሰለስተ ውሳነታት ከም ዘሕለፉ ገለገለ ኣይፈልጥን እዩ። ብርግፅ ኣብዚ እንታይ እዩ ክትእከብ ተደሊኻ ክትእከብ ትኽእል ኢኻ ዝብል ክስታይ መፂኒ። ኣነ ግን ኣብ ዕረፍቲ ስለ ዘለኹ ዛት ማች ክእከብ እውን ግዴታ እውን የብለይ። እዚ እውን ብቦርዱ ንፍለጥ እዩ ማለት እዩ። ሶ እቲ ኣኼባ ተገይሩ ገለ ውሳነ ተገይሩ ገለገለ ከም ዝነበረ ኣይፈልጥን እየ። ዕለት 23 ኣነ ካብ መገሻ መፅእ፣ ዕለት 24፣ 25 ቪድዮ ትመፅእ ኣደ መንበር ሳባ ናይ ብዛዕባ እታ ዕለት 15 ዝተፈነወት ናይ ጀነራል ሃይለ ሳሙኤል ብዛዕባኣ ዝገልፅ ትንታነ ዘለዎ ቪድዮ ሪከርድ ዝተገብረ ገለ ያላ ሼር ግበርዋ እዚኣ ሲ ፈንዋ ዝብል ንዓዩን ኣብቲ ኢሜይል ኢንክሉድ ስለ ዝገብሩኒ ንዮናስ ማለት እዩ ነቲ ኮኦርዲኔተር ሓላፊ ይስደደሉ ማለት እዩ። እሱ ጥራይ ዘይኮነስ ስእልታትና ናተይ እውን ማለት እዩ ኣብኡታት በቃ ምስዚኣ ባክግራውንድ ተገይሩ ገለ። ሕጂ እቲ ኢሜይል ምስ ረኣኽዎ ሰንቢደ ኣነ እንታይ እዩ ዝግበር ዘሎ ኢለ ማለት እዩ። መን እዩ እንታይ ወሲኑ? ከምዚ ኣንቢብካ ፅሒፍካ ገለ ጉያ ጉያ ንደገሲ እንታይ ኣድለየ? ብጣዕሚ ሾክ ኮይነ። ሽዑ እታ ዝገበርኳ ቀዳመይቲ እንታይ እያ? ኢሜይል ምስዳድ እያ። ኣብ ትሕቲኣ ሲ ኢሜይል ሰዲደ። ምናልባት ብሕጊ መሰረት ኩልኩም ኣፅዲቕኩም እንተኾንኩም ክዕንቅፈኩም ኣይክእልን እየ። እንተኾነ እዚ ንደገ ምውፃእ ሳዕቤኑ ዝኸፍአ ስለ ዝኾነ ብትሪ ይቃወሞ ኢለ ኢሜይል ገይረሎም። ነታ ኢሜይል ዝተገደሰላ ሰብ የለን። እስታዝ ዓብዱ ኣባል ቦርድ ናይ ኤሪሳት ከዓ እቲ ኣብቲ መጀመርታ ፅሒፍኩሞ ዘለኹም ዝቃና ዶ ገለ ገለ ዝብል እሱሲ እለይዎ፣ እሱስ ፅቡቅ ኣይመስለንን ኢሉ ከዓ ኣብ ትሕተይ ከዓ ኢሜይል ይሰድድ። ሕጂ ዝተመለሰሉ መልሲ ብኣደ መንበር እንታይ እዩ? ኖ፣ ሕጂ እታ ቪድዮ መሊአያ ኣለኹ፣ ክትወፅእ ጥራይ ደለዋ፣ ዝዕረ ነገር የለን፣ ካልኣይ ግዜ ዝምላእ ቪድዮ የለን ተባሂሉ። ሽዑ ኣቶ ተወልደ ከዓ እንታይ ይብል? ኖ፣ እዚኣ ግዜ እንተሓሊፋ መቐረት ኣይክህልዋን፣ ከምዚ ምሻሎ እቲ ዘለዋ ቫልዩሲ ክጎድል ስለ ዝኾነስ ክትዝርጋሕ ኣለዋ፣ ፑሽ ፑሽ ርኤ ኣነ ማለት እዩ። ሰንቢደ ሽዑ። ስለምንታይ ኣድለየ? ድሓር ሕቶታት ክሓትት ጀሚረ ብናተይ ማለት እዩ። ኣብቲ ኣኼባ ዝነበረሉ ሰዓት ሰለስተ ውሳነታት ወሲኖም፣ ሽዱሽተ ሰባት ናይ ቦርድ ኣባላት ወሲኖም ንኣካየዲ ስራሕ ንሄኖክን ንዮናስን ፀዊዖም፣ እምበኣርከስ በቲ ዕለት 15 ዘርገሕኩሞ ቪድዮ እዝን እዝን ወሲንና ኣለና፣ ሰለስተ ውሳነ ተወሲና ኣለና። እቲ ቀዳማይ እንታይ እዩ? እታ ቪድዮ ከተልዕልዋ ወሲንና ኣለና። እቲ ካልኣይ ከዓ ሄኖክ ወፂኻ ይቕሬታ ክትሓትት፣ እዛ ጉዳይ እዚኣ ናተይ እምበር ናይ ኤሪሳት ሓሳብ ኣይኮነን ክትብል። እታ ሳልሳይ ከዓ ንሕና ኣባላት ቦርድ ከዓ ንህዝቢ ወፂና ከዓ መግለፅታት ክንህብ ኢና ዝብል ማለት እዩ። ሕጂ ኣብዚ ዝነበረ ጉዳይ ሄኖክን ዮናስን፣ ዮናስ ሰለስቲኡ ብትሪ ነፂግዎ። እዚ ፈፂሙ ካብቲ ሕጊ ወፃኢ እዩ፣ ሳዕቤኑ ዝኸፍአ እዩ፣ እዚ ከዓ ኣይቅበሎን ኢሉ። ሄኖክ ምናልባት ከምቲ ዘለኒ ኢንፎርሜሽን እተን ክልተ ክቕበለን እየ ድሓን ንኤሪሳት ክብል። እቲ ቪድዮ ወፂኻ ምዝራቡ ግን እንታይ እዩ እቲ ሳዕቤን? ዋላ ሰለስቲኡ ኣይቀበሎ፣ እቲ ክልተ ንኤሪሳት ነቲ ትካላዊ መፃኢ ክብል ክቕበሎ እየ። እቲ ሓንቲ ግን ንምንታይ ኢኹም ከምዚ ትገብሩ ዘለኹም? ኣነ ፈፂመ ኣይቅበሎን እየ፣ ብትሪ ነፂግዎ ማለት እዩ። ሕጂ ከምዚ ኢሉካ ክንሱ እንታይ ስለ ዝተደለየ እዩ ንፓብሊክ ጉያ? ድሓር ከ ኣብታ ፅሕፍቲ ከ እንታይ እዩ ዝብል መሲልካ ኣብቲ ናይ ዘቕረብዎ እቶም ቦርድ? በዛ ቪድዮ ብዕለት 15 ዝተዘርግሐት ቪድዮ በዛ ቃና ዘይተሓጎሰ ህዝቢ ይቕሬታ ንሓትት ትብል። ሕጂ እቲ ህዝቢ መን እዩ? ኣነ ተረዲእኒ ዘሎ ማለት ኣበዮም ቸክ ገይሮሞ? በታ ቃና ዘይተሓጎሰ ሲ ኣበዮም ማለት ከምዚ ቆፀራ ወይ ከዓ ቮት ገይሮም ድዮም ወይ ከዓ ኮመንት ሪኦም ድዮም ገለ ወላ ሓንቲ ኤክስፕላኔሽን ይብሉ። እታ ሓንቲ ኣነ ድፈልጣ እንታይ እያ? ፕሮፌሰር ዓወት ጥራይ ክስታይ ገይሩ ማለት እዩ፣ ክሪቲሳይዝ ገይሩ ብዛዕባ እታ ቪድዮ ሓደ ሰብ ጥራይ ኢለ እምበር ነታ ቪድዮ ኮመንት ኩሉ ግዜ ዘንብብ ኤሪሳት ዝኾነ ነገር ኣብ ዩቱብ ክትፅዕን ከላ ከይደ እንዳሰማዕኩ ኮመንት እየ ደንብብ። ከመይ ኣሎ እቲ ህዝቢ ሲ ከመይ ይስዕበና ኣሎ? እንታይ እዩ እቲ ናቱ ሪኣክሽን? ሕጉስ ኣሎ ድዩ ምዛ ንሰርሖ ዘለና ውፅኢት? ኣብስታት እየ ንዓውን ርእየ እየ ኣብኡ በቃ which is we agree በቃ ንሰማማዕ ኢና ገለ ዝብል እምበር ከምዚ እዚኣስ ኣይንሰማማዕን ኢና ገለ ዝብል የለን፣ ኣይረኸብክዎን። ስለዚ እንታይ ዘይተረዳኣና ኣነ ስለምንታይ ጉያ ጉያ ኣድለየ? ወፂኻሲ ናብ ህዝቢ ሲ እቶም በዚ ቃና ዘይተሓጎስኩም ሲ ይቕረታ። መን እዮም እቶም ዘይተሓጎሱ? ኣበይ ኣሎ እቲ ጭብጢ? ኣነ ኣይቀረበለይን። ኣብቲ ኣኼባ እንተዝህሉ ምናልባት እዚ እውን መቕረብክዎ፣ ግን ኣይነበርኩን፣ ኣብ መገሻ ስለ ዝነበርኩ ኣይነበርኩን። ምስ ተመለስኩ ዝበልክዎ which is በቃ እዚ ጉዳይ እዚ ካብ ወርሒ 3 ዝጀመረ እዩ። ከምቲ ዘለኒ ካብ ወርሒ 3 ክንፈትሖ ዘይከኣልና ጉዳያት ማዕቢሉ ናብዚ ጉዳይ እዚ ኣብፂሑና ኣሎ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና ፊሊሞን ኣለም ኤቶ ካብ ኖርወይ፣ መስራትን ኣባል ቦርድ ኤሪሳት ሓላፊ ዓቕሚ ሰብ እዩ ኣብዚ ዘሎ። ፊልሞን ሓወይ፣ ሕጂ ምእንቲ እቲ ሙሉእ ዘይጉድል ሓሳብካ ክትገልጽ እንደ ጽን ኢለ ክሰምዓካ ጸኒሐ። ብዙሕ ነገር ኢኻ ጠቒስካ። ምናልባት ናብቲ ናይ መጀመርያ ክምለስ፣ ካብ 2022 ብነጻ ክንሰርሕ ገለ ትብል ቃል ኣውፂኻለይ ኖ? ቅድሚኡ ብነጻ ትሰርሑ ይነበርኩን ማለት ድዩ? ማለትሲ ነቶም ጋዜጠኛታት ኣብ ታሕቲ ዘለዉ፣ ብሕልፊ ነቲ ሓላፊ ናይ ኤሪሳት ኣካየዲ ስራሕ ኣብ ትሕቲኡ ንዘለውን እቲ ናጽነት ግዱብ እዩ ነይሩ። እቲ ናጽነት ክብል ከለኹ እንታይ እዩ? ገለገለ ኣብቲ ባይሎ ተጻሒፉ ዝነበረ ገለ ዝዕንቀጽ ጉዳያት ነይሩ። ንክስቶ ኣይተምጻዮ፣ ነዚ ዘይኣምን፣ እዚ ከምዚ ዘይገብር ገለ ዝብል ኣብቲ መጀመርታ ገና ኣብ ኣጀማምራ ብስለቱን ኣብ ዘይነበረሉ ሰዓት ጥራይ ሳተላይት ይጀመር እምበር ገለ ምሻሎ ምስቲ ገና ንኣሽቱ ዝነበርናሉ ሰዓት እውን ማለት እዩ። ኦፍኮርስ ከይዓበና ከለና ዝተፃሓፈ ነይሩ። እሱ ሕጂ እንዳገፍሐ ክኸይድ ከሎ፣ እታ ኤሪሳት እንዳሰፍሐት ተቐባልነታ እንዳለዓለ ክኸይድ ከሎ ንገሊኦም ካብ ምስታፍ ዝእግድ ሕግታት ነይርና እዩ። ስለዚ ነዚ ሕጊ እውን ድገርመካ፣ ነዚ ሕጊ ንኽእለ ኣነ ዘለኽዎ ኣደ መንበር ዘለናዮ ፅዒርና ኢና ንኩሉ ኣሳታፊ ንክኸውን ማለት እዩ። እቶም ሕጂ ምስ ኣደ መንበር ኮይኖም ኣርባዕተ ኣባላት ቦርድ ዘለዉ፣ ኣርባዕተ ኮይኖም ዘለዉ፣ እቶም ዝተረፉ ነዚ ንክስቶ ከይተምፃዮ ዝብል ዓንቃፂ ዝኾነ ማለት ይዕንቅፁና እዮም ነይሮም። ኣብቲ ማጆሪቲ ኣብቲ ምርዳእ ገለ ኖ ክቕየር የብሉን፣ ናብ ካልእ ንኸይድ ኣለና፣ እዚ ድገለ ዝብል መዓት ቃልሲ ነይሩ ማለት እዩ። ሕጂ እሱ ምስ ተኸፍተ፣ እቲ ሕጊ ምስ ኣመሓየሽናዮ ሙሉእ ናፅነት ክረኽቡ ጀሚሮም እቶም ጋዜጠኛታት ማለት እዩ። ኣካየዲ ስራሕ ሙሉእ ናፅነት ረኺቡ። ነዚ ናፅነት ግን ብኣደ መንበር ዝጠሓስ ነይሩ። ከምቲ ዓንተወይ ዝበልኩኻ እንታይ እቲ ዝጠሓስ ዝነበረ፣ ንክስቶ ምፃዮ ንክስቶ ኣይተምፃዮ። ከምኡ ኢልኪ ትሓቲ ነርኪ ኢኺ ኢለ ኣብዚ ድምፂ ራድዮ ኤረና መፅያ ከላ ሓቲተያ። እቶም መደብ ዘዳልዉ ሲ ብኣኺ ዝጭነቁ ነይሮም እዮም። ንክስቶ ምፃዮ ንክስቶ ኣይተምፃዮ እናበልኪ ፀቕጢ ትገብርሎም ነርኪ ኢኺ ምስ በልኩዋ ኣሉታዊ መልሲ ሂባትኒ። እዚ ልክዕ ኣይኮነን፣ ክትሓባበሮም ንበዓል ክስቶ ከዓ ኣይትረስዕዎም፣ ከምዚ ከዓ ኣለዉ ክቐርቡ ዘለዎም፣ ከም ምኽሪ ተዘይኮይኑ ሲ ከም ፀቕጥስ ወላ ሓንቲ ይገብርኒ ነይረ ኢላኒ። ሰሚዕካዮ ትኸውን ኢኻ። እወ ሰሚዐዮ እንዴ። እሞ ከምኡታት እንተዘይነይሩሲ ሰለስተ ግዜ ኦርጀንት ሚቲንግ ንምንታይ ኣድለየ? እሞ ብሓባር ኮይና እኮ ሰሚዕናዮ። ኢሞሽን ዘለዎ፣ ንብዓት ዝተሓወሶ ንምንታይ ደኣ ኣድለየ? ንምንታይ ደኣ ፀዊዖም ንሶም? እሞ ንዓና ናፊቖም ኣይኮኑን ናብ ቦርድ ኦርጀንት ሚቲንግ ዝሓቱ ነይሮም። ምክንያቱ እቲ ምትእታዋት ልዕሊ ዓቕሞም ስለ ዝኾነ። እሶም ኣብቲ ካልኣይ ናይ ኣኼባ እኮ ኣነፂሮም እዮም። ብሕልፊ ኣደ መንበር፣ በቶም ካልኦት ዋላ ሓንቲ ምትእታዋት ኣይመፀናን፣ ኣደ መንበር ጥራይ ተጨንቐና ዘላ ኢሎም ኣነፂሮም እኮ እዮም። እዚ ከዓ እሳ ከዓ ውይ ከምዚ መሰለንን እሞ ይቕሬታ ገለገለ ኢሉ እዩ ተሓሊፉ እቲ ጉዳይ ማለት እዩ። ጉዳይ ካልእ ጉዳይ እውን ክህልዎ ክኽእል እዩ። ምናልባት ፀኒሕና እውን ከነዕልለሉ ንኽእል ኢና። ብዛዕባ እቲ ጉዳይ ምስ ኣጋጠመ እቲ ዓንተ ወይ ጠጠው ዘበልክዎ ማለት እዩ። እንታይ እዩ ተገይሩ? ንሕና ኣኼባ ጌርና፣ በቃ ኢሜይል መፂና ባ ካብቶም ስታፍ ማለት እዩ፣ ሓሙሽተ ኣባላት ዘለዎም ካብቶም ስታፍ ተዋፃፂኦም ንዕለት 29 ኦርጀንት ሚቲንግ ክንገብር ኣለና፣ ምክንያቱ እዚ ጉዳይ እዚ ንክንፈትሖ ገለ ዝብል ኢሜይል ምስ መፀ፣ which is good፣ በቃ ክንራኸብ ማለት እዩ፣ which is good። ኣነ ነቲ እሶም ዝሰደድዎ በቃ ኢምፖርታንት እዩ፣ ጉዳይ ሲ ቀልጢፉ ክፍታሕ ኣለዎ፣ ባይታ እውን ተጣጢሑ ብምባል ኢሜይል ሰዲደ፣ በቃ ቀልጢፍና ክንእከብ ኣለና፣ ንስማዓዮም ገለ ብዝብል ብኣደ መንበር ወሳንነት፣ ቦርድ ከይተኣከበ ዝኾነ ዓይነት ውሳነ ከይወሰነ ብኣደ መንበር ውሳንነት ንዕለት 30 ኢና ክንረኽበኩም፣ ሽዑ የራኽበና፣ ንኩልኩም ኢና ክንረኽብኩም ተባሂሉ። ድሓር ዕለት 30 21 ኣባላት ስታፍ ዘለውዎ ንሕና ሸውዓተ ኣባላት ቦርድ ኣኼባ ኣካየድና፣ ንውሕ ዝበለ ኣኼባ። ኣብቲ ዝነበረ ኣኼባታት ናይ ብሓቂ ኣነ ከም ኣባል ቦርድ ኦፍኮርስ ኩነታት እከታተሎ፣ ናበይ ገፁ ይኸይድ ከም ዝነበረ እውን ኣፀቢቐ እፈልጥ ይርዳእ እውን ስለ ዝነበርኩ፣ በቶም ኣባላት ዝተዋሃበና ክስታይ በቃ ኣይንኣምነኩምን ኢና እዩ። ምክንያቱ ገለ ሰባት ድገርመካ ኣብ ኣፍሪቃ ኮይኖም ነዚ ቃልሲ ዝቃለሱ ኣባላት ኣለዉ፣ ኣብ ታሕቲ ኮይኖም 24 ሰዓት ዝሰርሑ፣ which is ብጣዕሚ ፍሉይ ዓቕሚ ዘለዎም፣ ብጣዕሚ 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 ዘኹርዑ ማለት፣ ኤሪሳት ከም ኤሪሳት ሓንቲ መዓልቲ ከይበኮረት ንክትኸይድ ለይትን ቀትርን ዝሰርሑ ዝነበሩ ኣባላት ናይ ብሓቂ ብምቁጣዕ እንታይ እዮም ኢሎም ኣብኡ፣ ቦርድ ሲ ዝኾነ ኣነሲ ፅባሕ ንግሆ ወፅየ፣ ብኣካል ወፅየ ኣብዚ ዘለኹ ኣፍሪቃ እዩ፣ ምናልባት እቲ ውሕስነት ብፍርቂ ካባኹም ዝጎደለ እዩ። ወፂህ ዝኾነ ፕሮግራም ተሰሪሐ ሲ ቦርድ ወፂኡ ኖ እዚ ናቱ ጉዳይ እምበር ናትና ኣይኮነን ኢልኩም ሲ ሕሊፍኩም ምሃብኩምኒ ማለት እዩ ኢሉ፣ which is በቃ ኣነ ውሽጠይ ናይ ብሓቂ ዝተተንከፍክዎ ማለት እዩ። ምክንያቱ ፕሮግራም ተሰሪሕካስ ሽግር እንተሎ ኣብ ውሽጢ ትፅውዕ መጠንቀቕታ እውን ዝበሃል ኣለኩ። ሓቢርካ 5 ዓመት ሰሪሕካስ ሓንቲ ከም ጌጋ ድሓን ዋላ እታ ዝሰርሓ ጌጋ ኣይኮነት እንድያ፣ ዋላ ከም ጌጋ እንተትኸውን እንታይ ኢኻ ትገብር? ፅዋዕ ኣቢልካ እዚኣ ጌጋ እያ፣ ድሕሪ ሕጂ ክትእረም ኣለዋ። ምክንያቱ እዚ ሕጊ እዚ ክፍፀም ኣለዎ ገለ ኢልካስ ክትሓልፎ እዩ ዝግባኣካ። ኣብ ዝኾነ ንፈልጦ እዚ ሕጂ ጥዕናዊ ኣተሓሳስባ እዩ እምበር መዓስ እዩ ዝጋገየለይ ድዩ፣ መዓስ እዩ ከምዚ ዓይነት ሪዝም ዝርከብ ድዩ፣ ከምኡታት ትፅቢት ዝፀንሐ እዩ ዝመስል። ብጉያ ነገራት በቃ ተቐላጢፎም። إذاعة إرينا، صوت مستقل لإريتريا. ፊልሞን ሓወይ፣ ሕጂ ቁሩብ ይተሓዋወሰኒ ኣሎ። ሓደ እቲ ተራ ናትካ፣ ንስኻ ሓላፊ ዓቕሚ ሰብ ስለ ዝኾንካ፣ ኣይ ምስ ቦርድ ኣይ ምስቶም ፕሮግራም ዘዳልዉ ኣብ መንጎ ከምዚ ቁሩብ ዝተቐርቀርካ ኮይኑ ይስምዓኒ። ካልኣይ እቶም ቦርድ ዝውስንዎ ኩሉ ዘይትፈልጦ ወይ ብድሕሪኻ ካልእ ስራሕ ከም ዝነበረ ኮይኑ ስምዓካ፣ ከም ዝነበረ ኮይኑ ስምዓኒ ኣሎ። ምናልባት ምስኣ ኣላግባ ቢልካ ክትመልሰለይ ዝደሊ፣ ሰራሕተኛታትካሲ ሞቲቬት ትገብሮም ደኣ እምበር፣ ከም ዝተዕለኒ ዘለኻሲ እቶም ቦርድ፣ እቶም ላዕለዎት ቦርድ ንኸዕንዉ ዝተበገሱ ኮይኑ ይስምዓኒ ዘሎ ከም ትገልጸለይ ዘለኻ። እወ፣ ሕጂ እቲ ምቕርቃር ገለ ዝበልካዮ፣ ብርግጽ ኣነ ኣብቲ ሓቃዊ መገዲ ኣለኹ ኢለ እየ ዝሓስብ። እሱ ከዓ እንታይ እዩ? እቲ ምትእትታዋት፣ እቲ ዝግበር ዝነበረ በይናዊ ውሳነታት ገለ ፈጺመ ኣይድግፎን እየ ነይረ። ናተይ ተቃውሞን የስምዕ ነይረ ማለት እዩ። ቦርድ ዝገርመካ እቶም ኣርባዕተ ሰባት እዮም ተፈልዮም። ቶታሊ ምጉናይ ተራእዩ ማለት እዩ። ሕጂ ሓደ ካብ ምጉናይ እንታይ እዩ? ንዕለት 30 እሶም ቆፂሮምና፣ ማለት ዕለት 29 ቆፂሮምና ሲ ኖ ብኣደ መንበር ኢሜይል ተሰዲዱ ዕለት 30 ኢና ንረኽበኩም እቶም ስታፍ ተባሂሉ። ንሕና ከይፈለጥና ቦርድ ሕጂ ሸውዓተ ኣባላት ኣለውዋ ስጋዕ ሽዑ ማለት እዩ። ምስ ዝኾነ ሰብ ከይተማኸረት እቲ ገንዘብ ናይ ኤሪሳት እቲ ዩዘርኔም ፓስወርድ ካብ ኩሉ ኣክሰስ መንጢላ፣ ኦፍኮርስ ብሽማ ገይራቶ ኣደ መንበር ማለት እዩ። ፍቓድ ኣለዋ ድዩ ከምኡ ክትገብር? ዋላ ሓንቲ ፍቓድ የብላን። ኣብ ዝኾነ ዓለም የለን ቦርድ ገንዘብ ክቋፃፀር ናይ ሲኦ። ዋላ ሓንቲ የለን። ፍቓድ የብላን፣ ዋላ ሓንቲ ነገር የብላን። ዋላ ፍቓድ ዋላ ይሃልዋሲ እቶም ሸውዓተ ኣባላት ቦርድ ሲ ስለምንታይ ኢና ዘይንእከብ፣ ነዚ ጉዳይ እዚ ዘይንገረና? ማለት ሲ ንሕና ሲ ተኣኪብናስ ክንውሰኖ ክንክእል ኣለና። ብድሕሪ እቲ ንስኻ ካብኡ ምእላይካ ድዩ? ኣይኮነን፣ ኣብኡ ከለኹ። ኣብኡ ከለኹ። ኣብኡ ከለኹ ንዕለት 30 እኮ ኢለካ እኮ፣ ንዕለት 30 ሲ ኢና ክንእከብ እምበር ዕለት 29 ንሶም ፀዊዖሞ ዝነበሩ ኖ ንዑ ተነፂጉ ዕለት 30 ኢና ወሲና፣ ቦርድ ወሲና ክንእከብ ኢና ምስ ተባሃልና ኣብቲ ቦርድ ኩሎም ከምቲ ዝበልኩ ካብቲ ዝተኣከብናሉ ምስ ስታፍ በቃ ኣይንኣምነኩምን ኢና፣ ፅላል ክትቡና ኣይትኽእሉን ኢኹም። ንስኹም ሲ ፅባሕ ንጎ ዝኾነ ፕሮግራም ተሰሪሕናስ ኖ እዚኦም ናይዚኦም እምበር ቦርድ ኣይኮነን ኢልኩም ሲ ንህዝቢ ከተቃልዑና ወይ ከዓ ንፀላእትና ዋላ ኣሕሊፍኩም ክትቡና ስለ ትኽእሉ እምነት የብልናን። ኣብታ ከም ቦርድ ኮንኩም ንሕና ከዓ ኣብ ትሕቴኹም ኮይንና ንኽንሰርሕ ሲ ንዓኹም ኣይንኣምነኩምን ኢና ኢሎምና ማለት እዩ። ዳርጋ 20 ኣባላት ቦርድ ኣባላት ስታፍ ኣይንኣምነኩም ኢና ኢሎምና። ደሓር ኣብቲ ኣኼባ ከለና እቲ ገንዘብ ኣደ መንበር ከም ዝወነነቶ ተነጊርና። ብመን? ብኣካይዲ ስራሕ። ንሕና ኣባላት ቦርድ ኣለና፣ ሽዱሽተ ኣባላት ቦርድ ፕላስ ምስ ኣደ መንበር ኣለና። ንሕናስ መርድእና ሰሚዕና ኣብኡ ማለት እዩ። ሕጂ ሾክ ኮይና። ገለ ኣባላት ቦርድ ስለምንታይ ደኣ ከምዚ ጌርኪ ተባሂሉ። ኖ ኣነ ሓንቲ ናይ ኦርጋናይዜሽን ኣብ ክራይሲስ ተኣትያስ ሴኩር ንክገብር መሰል ኣለኒ። ዋ እዞም ሰባት እዚኦም ከነዛረበኩም ይብሉና ኣለዉ። እንታይ ደጓይ ኣለዋ ገንዘብ ንምቁፅፃር ማለት እዩ። ካልእ ከዓ ኣብቲ ምሳኻ ዝገበረቶ ዶክተር ሳባ ዝሰማዕክዎ ሄኖክሲ ዕረፍቲ ስለ ዝሓተተ ቅድሚ ሕጂ 4 ዓመት ክሰርሕ ከሎ ኣብ ዓመት ኣብ ዓመት ወወርሒ ዕረፍቲ ሓቲቱ ይኸይድ ነይሩ። እቲ ገንዘብ ግን ኣብ ትሕቲ ቁፅፅር ኣትዩ ይፈልጥን እዩ፣ ብእምነት እዩ ነይሩ። ተረዲካ? ሎሚ ደኣ እንታይ ስለ ትረኽበ? ስለምንታይ ከ ደሓን ሄኖክሲ ካብ ስራሕሲ ኣዕሪፈ ኣለኹ ዋላ ይበል ምስቲ ዘሎ ሽግር። ሓንቲ ተቋፃፃሪት ማለት ትሬዠሪ ከዓ ነይራትና፣ ደሞዝ ትኸፍል ማለት ኣብ ፖኬት ማኒ ገለ ትኸፍል፣ ዋላ ንዓ ብዘይ ኣፍልጦ ዓፅያታ፣ ዋላ ነቲ ትሬዠሪ ዝበሃል ኣባል ቦርድ ዝኾነ ተወልደ ኣፍልጦ ዘይብሉ ከይነገረቶ ኤቭሪቲንግ ቼንጅ ገይራቶ። እሱ በቲ ድሓር ዘረጋገፅክዎ ሄኖክ ንተወልደ ሓቲትዎ እንታይ ዝግበር ዘሎ ከምዚ ከምዚ ዝተቐይር እዩ እንታይ ኣፍልጦ ኣለካ ተበልክዎ ኢሉ ብቴሌፎን ርክቦም ኣነ ይፈልጥን እየ እዚ ጉዳይ ኢሉ። ቀዳማይ ቦርድ ኣይንፈልጥን ኢና። ዋላ እቶም ትሬዠሪ ዝበሃሉ ኣይፍለጡን እዮም። እቲ ኣክሰስ ካብ ኢዶም ወፃኢ ኮይኑ ሕጂ ሴኩር ክገብር እየ ትብል ተኾንካስ ቅድሚ ሕጂ ዝኣገሹ ነይሮም እንዲዮም። ንምንታይ ሽዑ ሴኩር ዘይትገብሮ? ሎሚ እንታይ ስለ ዝተሓስበ? ገና ከዓ ናብ ኣኼባ ኢና ንኸይድ ዘለና። እንታይ ክብሉና እዮም ኣፍልጦ የብልናን። ዋላ ሓንቲ ንሰምዖ ነገር የለን። ንሕና ከዓ ኣባላት ቦርድ ኢና። ብኸመይ ደኣ ንሕና ከይተነገርና እቲ ገንዘብ ኣብ ትሕቲ ቁፅፅራ ተእትዎ? ስለዚ ገለ ጉዳይ ኣሎ። ንዓይ ሕቶ ምልክት እዩ ኣብዚኣ ደምፃለይ ማለት እዩ። ናብኣ ክመፀካ ደልየ። እዚ ኩሉ ዝካየድ ዘሎ ሲ ወይ ኣብ መንጎ እቲ ቦርድን ኣብቶም ኖርማል ነቲ ፕሮግራማት ዘዳልውን ፀገም ተፈጢሩ ኣሎ። ተረዲኻኒ? ዘይምትእምማን። ምክንያቱ ሲሪየስ ማተር እዩ ኖ። ምክንያቱ ሲ ኣነ ምስ ዶክተር ሳባ ክሓታ ከለኹ ብዛዕባ እቲ ባጀት ኣብ ቦትኡ ከም ዘሎ እንድሕር ነቲ ባጀት ዝጥቀመሉ ሰብ ጠጠው ኣቢለ ኣለኹ ስርሐይ እንድሕር ኢልኒ ሲ ሰኪር ክገብሮ ኣለኒ ከም ዝበለት፣ ዋላ ናባኻ ክመፅእ ከለኹ ሕጂ ፊልሞን ሓወይ ንስኻ ባዕልኻ ገዲፍካዮ ከም ዝወፀኻ እየ ተሓቢረ። ልክዕ ድዩ? ኦኬ፣ ክነግረካ ድሓን ኣነ ስቴፕ ባይ ስቴፕ ናይ ሄኖክ ሲ ንቫኬሽን ቅድሚ ሕጂ እውን ንኸይድ ነይሩ። ስለምንታይ ሕጂ ኣብ ጠጠው ምባል ተበፂሑ ኢኻ ኢልካ ኖ? ሕጂስ ዋላ እቲ ናትካ እውን እንታይ እቲ ሓቂ? ዝገርም ሓቂ ኣሎ። ዝገርም ናይ ብሓቂ ማለት እዩ። ኣነ ሕጂ ዝብለካስ ከምዚ ኣልዕል ኣቢለ ገለ ኣይኮነን ማለት እዩ። ኣብቲ ዕለት 30 ምስ ስታፍ ምስ ዕለልና ኩሎም ኣይንኣምነኩም ኢና ምስ በሉ ናይ ብሓቂ ሾክ እየ ኮይነ ኣነ ማለት እዩ። ምሻሎ በቃ እቲ ጉድለት ናይ ቦርድ ከዓ ፈልጥ እየ። ገሊኡ ኣብ 6 ወርሒ ዝመፅእ፣ ገሊኡ ኣብ 3 ወርሒ ዝመፅእ፣ ገሊኡ ከምኡ ስለ ዝኾነ ብኩራት ስለ ዝነበሮ ፈልጥ ነይረ። ፕላስ ከዓ እዞም ኣብ ታሕቲ ዘለዉ ከዓ እምነት ስኢኖም ኣብ ልዕሌና። እንታይ ኢለ ኣነ ኣብቲ ኣኼባ፣ ኦፍኮርስ ሪከርድ እዩ። ኣነስ ኣብነት ክኾነኩም እየ። ከምዚ እንዳሰማዕኹ ሲ ከም ኣባል ቦርድ ኮይነስ ክቕፅል ኣይክእልን እየ። ኩላህናስ ሪዛይን ክንገብር ኣለና ኢለ ቃል ብቃል ነጊረዮም ማለት እዩ። ሽዓ ዝነበረት ዲያሎግ እያ እዚኣ። እዚኣ ሕጊ ክትኮን ኣይትኽእልን እያ። ኣብ ናይ ኤሪሳት ብዛዕባ እቲ ሪዛይን ገለ ምሕታት እንታይ እዩ? መጀመርታ ብወረቐት ኢኻ ሪዛይን ትሓትት። ድሓር ኣኼባ ትእከብ፣ ብዛዕባኡ ዲስከስ ይግበር፣ ቦርድ ይቕበሎ ድዩ ኣይቅበሎን ንዖም ምምልከት ማለት እዩ። ምስ ወድኡ ብወረቐት በቃ ናትካ ሪዛይን ሪኩዌስት ኣክሰፕት ጌርና ኣለና፣ ቴንክ ዩ ተባሂልካ፣ እዚኣ እታ ጉዳይ ማለት እዩ። እሶም ግን ዝብሉ ዘለዉ እንታይ እዩ? ኖ፣ ሽዑ ኣብ ቅድሚኦም ሪዛይን ገይረ ኣለኹ ስለ ዝበልካ ቦርድ ከዓ ኣክሰፕት ገይርዎ ኣሎ። ንምንታይ እዮም ከምዚኣ ገይሮም መሲልካ? ዘይሕጋዊት ምዃና ፈልጥዋ እዮም። ኣባል ቦርድ ሪዛይን ክሓትት ከሎ ልክዕ ከምታ ማማ ሳባ ንብላ ኣብ ኣውስትራልያ ትቕመጥ፣ እሳ ሪዛይን ክትሓትት ከላ ወረቐት ገይራ ሪዛይን ሓቲታ ብቃላን ብወረቐትን ማለት እዩ። ኣነ ዝኾነ ወረቐት ኣየእተውኩምሎም። ቅድሚኡ ከዓ ኣብቲ ድሕሪ ዕለት 30 ዝተገብረ ኣኼባ እንታይ ኮይንካ ሪዛይን ክትገብር ደሊኻ ኢሉ ዝሓተተካ የለን? ዋላ ሓደ፣ ዋላ ሓደ፣ ዋላ ሓደ። ብድሕሪኡ ከማን ብኣርባዕተ ሰባት በይኖም እዮም ክእከቡ ጀሚሮም። ኢሜይል ናባይ ይመፅእ የለን፣ ዋላ እቶም ካልኦት ማለት እዩ። ዘይፈልጥዎ ውሳነታት፣ መዓት ውሳነታት ኣሎ። ንሄኖክ ምስጓግ ዝነበረ ኣብ ዋትሳፕ ጉያ ጉያ፣ በቃ እስከ ቮት ንግበር፣ ከምዚ ናይ ፕሮፌሽናል ዘይኮነ ነገር። ኣብ ዋትሳፕ ሲ ኣነስ ቮት ገይረ ኣለኹ፣ በቃ ሄኖክ ክስጎግ ኢሉ ሓደ። ሽዑ ኣርባዕተ ሰባት ተዘራሪቦም ስለ ዝመፁ እቶም ኣርባዕተ ኣነውን ገይረ፣ ኣነውን ገይረ፣ ኣነውን ገይረ ኢሎም፣ በቃ ወዲእና ኣለና፣ ሄኖክ ተሰጊጉ ኣሎ። ኣብ ዋትሳፕ እያ ነይራ። ኣይዕለልናን ከማን፣ ከም ቦርድ ተኣኪብና እውን ኣይዕለልናን። ኣብ ዋትሳፕ እያ፣ በቃ ኣነውን ኣነን ቮት ገይሮም፣ ድሓር ኢሜይል ፅሒፎም ማለት እዩ። እንታይ ዝብል ኢሜይል? ኣነ እውን ዓቕሚ ሰብ ስለ ዝኾንኩ ንዓይ ኢንክሉድ ገይሮምኒ፣ በቃ ሄኖክ ኣሊናካ ኣለና ዝብል ማለት እዩ። ሕጂ እቲ ፕሮሲጀር ወይት ሚኒት ፊልሞን ሓወይ፣ እቲ እዚ ሄኖክ ዝሰደዶ ኢሜይል ኣለና፣ ባዕሉ ሪዛይን ክገብር ከም ዝደለየ። ሓሶት እዩ፣ ሓሶት፣ ሓሶት፣ ሓሶት። ኢሜይል ዝሰደደ እሱ ከዕርፍ እየ፣ ምስዚ ዘሎ ፀቕጥታትን እዚ ጉዳይ እዚ ስጋዕ ዝፍታሕ ኣነ ከዕርፍ እየ ኢሉ። ሪዛይን ኣይበለን። ኣየምፅዋን እዮም እዛ ኢሜይል፣ ሪዛይን ትብል ኢሜይል ኣየምፅዋን እዮም። ተረዲካ? ሕጂ ከዕርፍ እየ እንተ ኢሉ ብሕጊ መሰረት እንታይ ኢኻ ትገብሮ? ምክትሉ ኣሎ እኮ፣ ኮኦርዲኔተር ሓላፊ ኣሎ። ንዑ ኢኻ ግዜያዊ ጌርካ ስጋዕ ሄኖክ ዝምለስ፣ ንዑ ኢኻ ግዜያዊ ጌርካ ነቲ ትካል ከተረጋግእ፣ ብኸምኡ ኢኻ ክትቅፅል ዝግባእካ ቅንዕና እንተዝህልዎ። እቲ ዕላማ ግን ካልእ ይመስል፣ ንሄኖክ ምእላይ እዩ ዝመስል። ተረዲካ? እወ፣ ግን ሓንቲ ላ ኣብዚኣ ንዓይ ዘይትወርደለይ። ዋላ እቲ ቦርድ ኹን ዋላ ኩሎም እቶም ኣባላት ሲ እዚኣ ቴሌቪዥን ሰማይ ክትከደልካ ኢኻ ደሊ፣ ክትቅጽለልካ፣ ክትነፍዓልካ፣ ዝበለጸት ክትኮነልካ እንዲኻ ደሊ። ጽቡቕ ስራሕ ከኣ ትሰርሑ ነርኩም ኢኹም፣ ዘይከሓድ እዩ። ተረዲኻኒ? ከምዚ ዝሰምዖ ዘለኹ ብክልቲኡ ወገን ማለት እዩ። እቲኦም ከዕንውዋ ፈቲኖም፣ ሃይጃክ ክገብርዋ ፈቲኖም፣ እቲኦም ከኣ ራእስ ማልካ ዶ ሕማቕ ትምነ ኢኻ፣ ተጥፍእ ኢኻ። ሕጂ ከምዚ ንሄኖክ እንድሕር ክሰግዎ ደልዮም ነይሮም ኮይኖምሲ፣ for what? What for? ኦኬ፣ ኣሎራ፣ ኣብዚኣ ሕጂ ክነግረካ እየ፣ እታ ኣነ ዝፈልጣ ማለት እዩ። ኣንጻር ጥቕምኻስ ኣይትኸይድን ኢኻ ማለት እየ። እንታይ ነይሩ መሲልካ? ቅድሚኡ፣ ቅድሚ እቲ ኩነታት፣ እቲ ወርሒ 3 እቲ ኦርጀንት ኣኼባ ገለ ምስ ተኻየደ፣ ዋላ ኣብ ቅድሚኡ ዝነበረ ዕላል እንታይ እዩ? ሄኖክሲ፣ ኤሪሳትሲ ሄኖክ፣ ናይ ሄኖክ ኮይና ኣላ። ኤሪሳትሲ እንታይ ኢልካስ ሄኖክ፣ ሄኖክ ጥራይ። ሄኖክ እኮ በቃ ብሒትዋ ነዛ ኤሪሳት ዝብል ዕላል ብኣደ መንበር ይዕለል ነይሩ። ኣነ ሓላፍነት ዝወስደሉ ማለት እዩ። ኣነ ብእዝነይ ዝፈልጦ ገለ እዩ። ከማን ኣነ ነቲ ናይ ሄኖክ ቦታ ንኽትክእ ተሓቲተ ነይረ። ብመን? ተረዲካ? ብመን? ብኣደ መንበር። ነቲ ቦታ ዘይትሕዞ፣ ምክንያቱ which is you are good, you are great፣ በቃ እስኻ ትኽእል ኢኻ፣ እቲ ዓቕምኻ ስለ ዘይትፈልጥ ገለገለ ሕቶታት መፂኒ ንዓይ። ኣነ ግን ዓቕመይ ስለ ዝፈልጥ ዓቕመይ ኣይኮነን ክሕዞ ይክእልን እየ ተባሂለ። ከም ኣማራፂ ደሓን ኣብ ትሕቲኡ ኾንካ እንዳተምሃርካ ሽዑ ክስታይ ትገብሮ ተባሂለ ማለት እዩ። እዚ ተባሂለ ነይረ። ስለዚ እንታይ እየ ዝርኢ መሲልካ? በቃ ሄኖክ ኣይተደለየን ኣብቲ ክስታይ። ምክንያቱ ኣደ መንበር ናታ ኤሪሳት ክትሰርሕ መደብ ነይርዋ። ከምዚ ኣነ ዝርዳእኒ ዘሎ ድሓር ማለት እዩ። ምክንያቱ ነቲ ገንዘብ ተጓይኻ መሓሲ ገለ ነገር ኣሎ። ንገንዘብ ጥራይ ኣይኮነን ተጓይኻ መሓዝ ተፈቲኑ። ነቲ ናይ ሳተላይት ናይ ኤሪሳት ብጎኒ ደብዳቤ ጽሒፍካ፣ ድሕሪ ሕጂ ምሳይኻ ኮንታክት ትገብር። ቦርድ ኣይንፈልጥን ኢና ከምኡ ከም ዝገበረት። ተረዲካ? Which is እዚ ሓቂ፣ ዋላ እቶም ኣባላት ቦርድ ዝፈልጥዎ እዮም። ነቲ ናይ ዩቱብ ኣክሰስ ዝነበሮም ሰባት፣ ኣባላት ኣብ ታሕቲ ዝነበሩ ኢሜይል እንዳሰደድካ፣ ሃቡ፣ እዚ ኣክሰስኩም ብምሉእ ኣረክቡኒ። ንሕና እውን ቦርድ እውን ኣለኹ ኣነ፣ ኣይተሰጎኩን፣ ኣይንፈልጥን ኢና። ስለዚ እዚ ዓይነት ጉያ፣ ኣነ ናተይ መደምደምታ እዩ ድብለካ፣ እዚ ዓይነት ጉያ ዋንነት በቃ ናተያ ንምጥርናፍ ዝኽየድ ዝነበረ እዩ። ኣነ ዝፈልጦ ሓቂ እዚ እዩ። ብኩሉ ማለት እዩ፣ ድሓሩ እንዳበርሃለይ ድመፀ እዚ እዩ። ስለምንታይ ንብረት ንክትሕዝ ትጓየይ? እንታይ ሃፕን ስለ ዝተገብረ? ሄኖክ ኣነስ እዚ ኩነታት ስጋዕ ዝዕረስ የዕሪፈ ኣለኹ ስለ ዝበለስ ንብረት ትጓየ፣ ንብረት ክትሕዝ ትጓየ፣ ናይ ሓባር እንዴት ውፅኢት? እዎ፣ ፊልሞን ሓወይ፣ ሕጂ እቲ ቀንዲ ንብረት እቶም ሰራሕተኛታት እዮም፣ እቶም መሃዝቲ እዮም፣ እቶም ጸሓፍቲ እዮም፣ እቶም ደረስቲ እዮም፣ እቲኦም ፕሮግራም ዘዳልዉ እዮም። ሕጂ ንብረት ክትብል ከለኻ ቁሩብሲ እስታይ ኮይናትኒ፣ ፊልሞን ሓወይ። እንታይ ኣሎ እታ ኣደ ወንበር ዶክተር ሳባ ተስፋ ዮሃንስ ገለ ደስ ዘይበላ ኢልካ ትሓስብ? ንኣብነት ሕጊ ኣለኩም ኣብቲ ኤሪሳት ኖ? እሱ ኸ እንታይ እዩ ዝብል? ኤሪሳት ጸግዒ ዘይሓዘት፣ ዘይሻራዊት ገለመለ ዝብል ኣሎ። እሱ ጥሒስኩም ዶ ኾን ትኾኑ እሞ ግደፉ ተባሂልኩም ምስማዕ ዓቢኹም? ከምቲ ዶክተር ባዕላ ዝገለጸቶ እዚ ሲ ንኣብነት ነጻ ኢና እናበልካ ጸግዒ ሒዝካ ትጓዓዝ ኣይትኽእልን ኢኻ። እዚ ዓይነት ሕጊ ዝጠሓስኩም እዚ ትቕበሎ? ማሲ ከምኡ ዓይነት መግለጺ ሂባትና ነይራ። ኖ፣ እዚ ምናልባት ነቲ ኩነታት ናብ ካልእ መልክዑ ንምትሓዝ ዝተፈተነ እዩ። ካብቲ ሓቂ ንምህዳም እንተዘይኮይኑ ናይ ምንታይ ጸግዒ እሞ? እንታ ኤሪሳት እታ ትሰርሖ ዘላ ህዝቢ እኮ ምስክሩ። ህዝብስ እንታይ ይብል ኣሎ? ከይድካ እኮ የንሓወይ ነቲ ህዝቢ። ሶ ኩሉ ትገብርዎ ዝነበርኩም ሲ ምስቲ ሕጊ ናይ ኤሪሳት ዝኸይድ እዩ ኢኻ ትብለን ዘለኻ? ኦፍ ኮርስ፣ መን እዩ ኸ 100% ኮይኑ ኣብ ኤሪሳት ሕጊ ኣኽቢሩ ዝኸደ መን እዩ? ካብ ኣደ መንበር ጀሚርካ። ኣደ መንበር እቲ ሕጊ ተተኽብሮ እንታይ ትገብር? ምትእትታዋት ትገብር ነርካ ነቲ ሲኦ። ንምንታይ ተጨንቆ ነይራ ብውልቃ? ንዓና ከም ተዓዘብቲ ፊልሞን ሓወይ፣ እታ ተወሊዓ ኣብታ ቲቪ ትመፀና ኢና ንርኢ። እንታይ ብድሕሪት ክንደይ ፃዕሪ ተኻይድዎ፣ ክንደይ 99.9% ዝፈልጥ የለን። ተረዲኻኒ? እታ ወሊዕኩም ትህቡና፣ እታ ንሪኣ፣ ፕሮግራም ክጅምር ከላ ንሳ ክነግረካ ክእል እየ። እንታይ ዓይነት ፃዕርን እንታይ ዓይነት ሳሕቦግቶቶም ብድሕሪ ተኻይዱ ኣነ ኣይፈልጥን እየ። ከማይ ከዓ ኩሎም ማለት እዩ። ሕጂ እቲ ትህብዎ ዘለኹም መልእኽቲ ምስቲ ሕጊ ናይ ኤሪሳት ዘይከይድ ዶኾን ኮይኑ ክኸውን እየ ዝብለካ ዘለኹ። ንኣብነት ትሮፖ ናብ ምስዚ ዝካየድ ዘሎ ምንቅስቃሳት ናይ ደለይቲ ፍትሒ፣ ደለይቲ ለውጢ ኣንጻር እዚ መንግስቲ ኤርትራ፣ I have to tell you like this፣ መንግስቲ ኤርትራ፣ ኣብ ኤርትራ ዘሎ ህግደፍ፣ ከምኡ ክተብሉ ከለኹም ቀንዲ እቲ ዕላማ እሱ ይኮነ ነይሩ ድዩ? ዋላ ሕጊ ጥሕሱ ኣለኹም ዶ ዋላ ኖ? ኖ፣ ኖ፣ ዋላ ሓንቲ ዝተጣሕሰ ሕጊ የለን። ገለገለ ሰባት ኣብ ቦርድ ዝነበሩ ሰባት ነዚ ናይ ምንቅስቃስ ናይ ብርጌድ ንሓመዱ ዘይቅበልዎ ሰባት ነይሮም። ኣብኡ እውን መዓት ክትዕ ነይሩ። ኖ፣ ኖ፣ ሕጂ ብሰበሰብ ዘይኮነ ፊልሞን ሓወይ። እወ፣ እቲ ሕጊ እዩ ድብለካ። እቲ ሕጊ ዋላ ሓንቲ ዝተጣሕሰ ሕጊ የለን። የለን። ማለት ዝተጣሕሰ ሕጊ የለን። በቃ ይሰርሑ ኣለዉ። እንታይ እቲ ሕጊ ምጥሓስ ማለት እዩ? ጀነራል ሳሙኤል ሲ ምስ ሞተ ሲ ከም ዝበሉ ዝብል ሕጊ የብልናን እኮ ንሕና። ኦኬ። ተረዲካ? ከም ዝበሉ፣ ከም ዘይትበሉ ወይ ኩስቶ ክመውት ከሎስ ከም ዝበሉ ዝበሃል የለን። ሙሉእ ናጽነት ነቶም ጋዜጠኛታት ተዋሂቡ። በቃ ዛትስ ኢት፣ ናጽነት ተዋሂቡ። ኦኬ፣ እሱ ናብዚኣ ጌጋ ክመጸካ ደልየ። እንተኾይኑ፣ ሙሉእ ናጽነት ንጋዜጠኛ ምሃብ ማለት፣ እንድሕር ንዓይ ሙሉእ ናጽነት ሂብካኒ ፊልሞን ሓወይ፣ ኣላ ኬፈይ ደስ ዝበለኒ፣ ዋላ ጽባሕ ንጎ ነታ ቴሌቪዥን ዘውቅስ ድላየ ክዛረብ እኽእል እየ። እሞ ቅኑዕ እዚ? ኖ፣ እቶም ጋዜጠኛታትና ከዓ ብዓቕምን ብኩሉ ዓይነት ተመክሮን ዝበሰሉ ስለ ዝኾኑ፣ ስጋ ሕጂ ዘካይድዎ ስራሓት እንተሪኢኻ ብህዝቢ ሞገስ፣ ኣድናቆት እንተዘይኮይኑ፣ ዝኾነ ዓይነት ወቐሳ ኣይመጾምን። ስለዚ ንበይንኻ ኣብ ቦርድ ኮንካ ሓደ ውልቀ ሰብ ጥራይ ዝረኣዮ ርእይቶ እንተሎ፣ ምናልባት እዚ ናይ ውልቀ ሰብ ኣረኣእያ ክኸውን ይኽእል እዩ። ብምንታይ ዲኻ ትዕቅኖ ንዝኾነ ነገር? ፍርያትካ ሸኾርተቲኖ ብሰማዕትኻ ብህዝቢ እንዲኻ ትዕቅኖ። ንመን ዲኻ ትሰርሕ ዘለኻ? ንህዝቢ እንዲኻ። ነቲ ህዝቢ ረኣዮ፣ እንታይ ይብል ኣሎ? ፓብሊክ ኦፒኒየን እኮ ቼክ ክትገብር ትኽእል ኢኻ። ምስ ህዝቢ ከመይ ጌርካ ትጋራጮ? ህዝቢ ብምሉኡ ደገፍ ንኤሪሳት እዩ ዝህብ ዘሎ። ከምኡ እዩ ከዓ ጸኒሑ። ምናልባት ህዝቢ ዝተባሃለ ማለት እዩ፣ ኣብቲ ናይ ጀነራል ሃይለ ሳሙኤል ካብ ሕጊ ወይ ከዓ ዝኾነ ዓይነት ነቲ ህዝቢ ዘቆጥዕ እንተዝኸውን ነይሩ፣ ካብዚ ህዝቢ እዚ ኣይመሓለፍናን ንሕና። ቦርድ ገለ ግደፎ፣ እቲ ህዝቢ ባዕሉ ምገናሓና። እቲ ህዝቢ ወላ ሓንቲ ይበለን። በቃ ሌትስ ኮንቲኒዩ ዝብለና ነይሩ። መዓልታዊ እንዳመፀ ገንዘቡ ህበና። እዚ ኩሉ ሕጂ ተታሒዙ ዘሎ ገንዘብ ናይ ህዝቢ እዩ እኮ። ናይ ህዝብን እቶም ኣብ ታሕቲ ኮይኖም እቶም 20 ዝሰርሑ ኣባላት ናይ ቦርድ 24 ሰዓት፣ ገሊኦም 16 ሰዓት ዝሰርሕዎ ናቶም ውፅኢት እምበር ናትና ናይ ኣባላት ቦርድ ገንዘብ ኣይኮነን። እዚ ክፍለጥ ክኽእል ኣለዎ። ኤሪሳት ማለት እሶም እዮም፣ ንሕና ኣይኮናን። ተረዲካ? ኣብ ሕጊ ናይ ኤሪሳት ሲ እንታይ ይብል መሲልካ? ሕጊ ትጥሕሱ ኣለኹም ንዝበልካዮ ማለት እዩ። ኣብ ዓመት ሰለስተ ግዜ ብኩራት ዝገበረ ኣባል ቦርድ ካብ ቦርድ ይስጎግ እዩ ዝብል። ክንደይ ኣነ ክጠቕሰልካ ክእል እየ። ዶክተር ሓድሽ ክንደይ ግዜ ካብ ኣኼባ ናይ ቦርድ ኣይተሳተፈን። እስማዒል ገባይታ ግደፎ። እዚ ሕጂ ምስኦም ኮይኑ ዘሎ እስማዒል ገባይታ 6 ወርሒ፣ 6 ወርሒ እንታይ ኢሉ ጽሕፈልና? እቲ ዝወሰንኩሞ ምሳኹም ኣለኹ ኢሉ ጽሕፈልና። እሞ ዋላ ንክስቶ ንቕተሎ ዋላ እንተኢልና ሲ ምሳና ኣሎ ማለት እዩ። ከምዚ ዓይነት ቦርድ ይጸኒሑ። ተረዲካ? ሕጂ ሕጊ ምጥሓስ ገለ ዝብል ዘሎ መጀመርታ ንሕና ኢና ከም ቦርድ ነቲ ሕጊስ ኣኽቢርናዮ ዲና? ንሕና ኢና እኮ ነቲ ሕጊ ንጥሕሶ ነይርና እብለካ ኣለኹ። ብማስረጃ እየ ዝነግረካ ዘለኹ። ሰለስተ ግዜ ኣብ ኣኼባ እንተዘይተሳቲፍካ፣ እሱ ግደፎ ደሓን፣ እዚ ሕረ ይበሃል። ኣነን ዶክተር ሳባን ኣብ ቦርድ ዘለና ስልጣን ካብ ኤክስፓየር ካብ ዝገብር 5 ወርሒ ገይሩ። ኢሌጋል ኢና። ተረዲካ? በቲ ናይ ቦርድ ሕጊ መሰረት ኣብ 3 ዓመት እቶም ኣባላት ቦርድ ወይ እሶም ይመርፁኻ ወይ ከዓ ካብ ደገ የምፅኡ እንተዘይተመሪፅካ እዩ። ንሕናስ 5 ወርሒ ሕሊፍና ኣነን ዶክተር ሳባን ስልጣንና ካብ ዝወድቕ ኤክስፓየርድ ካብ ዝገብር ኣብ ቦርድ ስቲል ግን ነቲ ገንዘብ ትቆፃፀሮ እታ ስልጣን ዘይብላ ኣደ መንበር እያ። ተረዲካ? ስለዚ ምርጫ ክግበር ነይርዎ፣ ወይ ንሕና ክንቅፅል ወይ ከዓ ካልኦት ሰባት ክትኩኡና። እዚ ተገብረን፣ እዚ ዓፈና እዩ ተኻይዱ። ተረዲካ? ሕጂ ብዛዕባ ሕጊ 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 እንተኮይኑ እቲ ንሕና ቦርድ ኮይና ዝጠሓስናዮ ሕጊ መን እዩ መፂኡ ክሓተና? እዚ ህዝቢ እኮ ዝዛረበና ኣሎ። በቃ ተኣለዩ ኢልና ኣክሰፕት ጌርናስ ንውረድ እየ ኢለዮም። ኣነ ኣብነት ክኾነኩም ዋላ እቲ ንስኹም ዝወሰንኩሞ ውሳነ ኣይምበር ኣብ መገሻ ይሃሉ፣ ግን ቦርድ እንተተዓዊቱ ሓባራዊ ዓወት፣ ቦርድ እንተ ከሲሩ ከዓ ሓባራዊ ስለ ዝኾነ ሪዛይን ንግበር። እዞም ሰባት እዚኦም ዝብሉና ደሎ እንታይ እዩ? ኣብ ቦርድ ኮንኩም ዓቕሚ የብልኩምን እምበር ካብ ኤሪሳት ጠቕሊልኩም ጥፉእ ኣይበሉናን። ብካልእ ሞያ ዘይነገልግሎ ነዚ ኤሪሳት ንትካል ንሓስብ ተኮይና ማለት እዩ። ስለዚ እቲ ሕጊ ዝበልኩኻስ ምናልባት ሕጂ በሪሂልካ ክኸውን ተስፋ እገብር። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና ፊልሞን ኣለም ኤቶ ካብ ኖርወይ፣ መስራትን ኣባል ቦርድ ኤሪሳት ሓላፊ ዓቕሚ ሰብ እዩ ዘሎ። ፊልሞን ዓርከይ፣ ሕጂ ከምዛ ኣብ መግለፂ ክባ ዝፀናሕኩ፣ ኣባል ቦርድ ኢለ ክገልፅ ፀኒሐ። ሪዛይን ከም ዝገበርካ እዩ እቲ መልእኽቲ መፂኡ። ሶ ነበር ዲ ክብል ዋላ ከምታ ዘላታ ክገድፋ? እዋ፣ ምናልባት ኣነ ንነብሰይ ድፈልጣ ኣባል ቦርድ ብሕግን ስርዓትን ናይ እቲ ኤሪሳት ኣባል ቦርድ ምዃነ እየ ኢለካ። እኮ እቲ ሕጊ ተፃሒፉ ዘሎ ዓንተ ወይ ጠቒሰልካ ነይረ። ኣነስ ብወረቐት እየ ሪዛይን ክሓትት ዝግባኣኒ በቲ ሕጊ መሰረት። ብወረቐት ክሓትት ይግባኣኒ። እሶም ግን ኣብ ፓብሊክ ክወፁ ድሌት ስለ ዝነበሮም፣ ኣነ ከዓ ኣባል ቦርድ ስለ ዝኾንኩ ንዓይ ክማልኡን እዮም ከይፈተው። ስለዚ እንታይ እዮም ገይሮም? ነቲ ኣነ ወፅየ ዝዛረቦ እቲ ዝነበረ ሓቅታት ምስኦም ዝቃዶ ስለ ዘይኮነ እንታይ እዮም ገይሮምኒ? ድሓን ዕለት 30 ሲ ምስቶም ስታፍ ተኣኪብና ከለና ሪዛይን ክገብር እየ ስለ ዝበለስ በቃ ኣክሰፕት ጌርና ኣለና ኢልና ነፋንዎ ንዑ። ብድሕሪኡ ንሕና ኣብቲ ቪድዮ ወፂና ንህዝቢ ንዛረቦ ኢሎም ቅድሚ እታ ፓብሊክ ምፅኦም ንዓይ ኣፋንዮምኒ ማለት እዩ። ሕጂ ንስኻ ሪዛይን ንግበር ክትብል ከለኻስ፣ ብዛዕባ ሪዛይን ክዛረብ ከለኻሲ፣ ንኩልኹም ኢኻ ሓሲብካ ነርካ፣ ንበይንኻ ጥራሕ ኣይኮንካን ማለት እዩ። ኣነስ ኣብነት ክኾነኩም እየ ኢለዮም፣ በቃ ኩላህና፣ ምክንያቱ ትካል ክቕፅል ኣለዎ ኢለዮም። ምሽ ኣሎ ሪዛይን ተጌርካሲ ዋላ ኣብ ካልእ እውን ከተገልግል ትኽእል ኢኻ እኮ። ናይ ግድን ኣይኮንካን እኮ ኣብ ቦርድ ኮንካሲ ኤሪሳት ክትከውን። ከምኡ ዝበሃል ነገር ኣሎ ድዩ? እዚ ብሕልፊ እቲ ኣብቲ ዝሓለፈ ቃለ መሕትት ዝሰማዕክዎ ቃልሲ ጎበጣ ገለ ዝብል ሲ እንታይ ካብ እንታይ ኣምፅኦ? መን እዩ ንመን ክጎብጥ? ከምኡ ኣይገበሩን፣ ጎበጣ ኣይገበሩን። 20 ሰባት ሲ መፂኦም ሲ ፅቡቅ ትሰርሕ የለካ እንተኢሎምካ ሲ ኣርባዕተ ኮንካ ዶ ትከራኸሮም ኢኻ? እሞ ከዓ እቶም 20 መን እዮም እንተኢልካ ከዓ ኤሪሳት 24 ሰዓት ጠጠው ንኸይትብል ለይትን ቀትርን ዝሰርሑ። ተረዲካ? ስለዚ ኣነ ኣባል ቦርድ እየ። ኦፍኮርስ ሕጂ ሻድሻይ ሰብ ኣምፂና ኣለና ዝብል ከዓ ሰሚዐ ኣለኹ። Which is ፖቨሪኖ ብሎ ጥልያን ሓደ ኣብዚ ጉዳይ ሕጂ ከእትዎ ኣብ ዘየድሊ ቦታ ከቋማጥዕዎ ስለ ዝደለዩ ብሕጊ መሰረት ኣይፍቀድን እዩ። መን እዩ ዘምፅእ? ኣደ መንበር ከተምፅእ ተኮይና ናተይ ናታን ስልጣን ቅድሚ 5 ወርሒ ኤክስፓየር ዝገበረ እዩ። እቲ ቦርድ ሕጂ ኣነ ንሳን እንተተኣሊና፣ ሓንቲ ሓፍትና ከዓ ኣዴና ከዓ ማማ ሳባ ትበሃል ከ ኣውስትራልያ ትነብር፣ እሳ ከዓ እዚ ትገብሮ ዘለኹም ንዓይ ኮምፈርት ስለ ዘይሰማዓኒ ሪዛይን ገይረ ኣለኹ ኢላ ተኣልያ፣ እሳ ከዓ ባዕላ ማለት እዩ። ኦኬ፣ ሕጂ ክንደይ ይኾኑ ኣለዉ? ኣርባዕተ ገሊኦም ድኾኑ ደለዉ። ኣርባዕተ ክኾኑ ከለዉ ካብኡ ሳባ፣ ዶክተር ሳባ ስልጣን የብላን፣ ኤክስፓየርድ ገይሩ እዩ። ሰለስተ እዮም ድተርፉ። ሕጂ በዚ ሰለስተ እዮም ዘካይድዋ ዘለዉ፣ ድፍትኑ ደለዉ። ዋላ ኣብቲ ኔጎሽዬሽን እቲ ናይ ኣድቫይዘሪ ቦርድ ገለ ዝበሃል ሳባ ትውንኖ ዓይነት ኣካይዳ እዮም ዝኸዱ። እቶም ካልኦት ክውስኑ ይክእሉን እዮም። እዚ ንዕቐት ኣይኮነን። ብጣዕሚ ሚዲስፒያች ማለት ሶሪ ከምኡ ምባለይ፣ ምክንያቱ ኣብ ተግባር ስለ ዝረኣኽዎ እዩ። ዶክተር ሳባ ዘይወሰነቶ እቶም ካልኦት ዋላ ሓንቲ ይገብሩን እዮም። ነብሶም ይሕተቱ። This is the reality ማለት እዩ ኣነ ዝብሎ። ፊልመን ሓወይ፣ እቲ ቀንዲ ንዓኻ ሎማዓንቲ ብዚ ምዕዳመይ እቲ ናታትኩም ብወገንኩም ዘሎ ርእይቶ እንታይ ይመስል ንምፍላጥ እንድዩ። ናብ ኤሪሳት ክንምለስ፣ ከመይ እያ ክትቅፅል ሕጂ? ኤሪሳት ክንብል ከለናስ መን እዩ ኤሪሳት? እንታይ ኢና ክንፅበ? ከምዚ ብቐሊል ዝፍታሕ ተማሲ እታ ንፈልጣ ኤሪሳት ምሳኻ፣ ምስ ሄኖክ፣ ምስ ዶክተር ሳባ፣ ምስ ኩሎም ቦርድ ከምቲ ቅድሚ ፍርቂ ዓመት ዝነበረቶስ ከምኡ ተመሊስና ንሪኣ ኣይመስልን እዩ ዘሎ። ሓቀይ? እወ፣ ነዚ ጉዳይ እዚ ናብዚ ደረጃ እዚ ዘብፅሖ ዘሎ እቶም ኣርባዕተ ተፈልዮም ዘለዉ ኣባላት ቦርድ እሶም እዮም ናብዚ ጉዳይ እዚ ማለት ደፋፍእዋ ደለዉ። ንምንታይ እንተኢልካኒ ኣድቫይዘሪ ቦርድ ዝበሃል ኣሎ። ካብቲ ጉዳይ እቲ ገልጠምጠም ምስ ጀመረ ዋላ ደንጊዩ እንተኾነ ኢንቫይት ተገይሩ መፂኡ ነቲ ጉዳይ ንክፈትሖ ተንቀሳቒሱ፣ ስቲል ናውን ይንቀሳቐስ ኣሎ። እንተኾነ እቲ ኣድቫይዘሪ ቦርድ ናይ ብሓቂ በዚ ኣጋጣሚ እዚ ኣዝየ ደመስግኖም ንኩሎም። Thank you። ስጋዕ መወዳእታ ከዓ ፃዕሮም ክቕፅሉ ተስፋ ገብር። በዚ ኔጎሽዬት እንዳተገበረ ብዛዕባ ሰላም ወይ ንተዓረቕ፣ በዚ ጎኒ ከዓ ኣባላት ናይቶም ኤሪሳት እቶም ታሕቲ ደለዉ ስታፍ ብምልኦም ዳርጋ ፍርቆም ዝኾኑ ደብዳቤ ይመፆም ነይሩ። እንታይ ዓይነት ደብዳቤ? መጀመርታ ገንዘብ ክኸፍለካ ንምምቕቓል ዝግበር ስትራቴጂ እዩ ዝመስል። እዚ ሕጂ ብኸመይ ፈሊጥካ እንተኢልካኒ፣ ኣነ ሓላፊ ዓቕሚ ሰብ ስለ ዝኾንኩ ይመፀኒ ነይሩ ንዓይ ደብዳቤታት ካብኦም ማለት እዩ። ካብ ኣደ መንበር ከምዚ ደብዳቤ ይመፀና ኣሎ፣ ክንደይ ኢኻ ትኽፈል ክኸፍለካ። ገሊኡ ናይ ክልተ ወርሒ ዘይሰርሕዎ፣ ገሊኡ ናይ ወርሒ ገና ብሕጂ ምሻሎ እዚ ፖኬት ማለት ከምኡታት። ሕጂ እሱ እንታይ ተራእዩ ኣብኡ ኣነ ከምቲ ዝተረዳእክዎ ቦርድ ኣይንፈልጦን ኢና። ብጎኒ ከይድካስ ነቲ 20 ተኣኪቡ ኣይንኣምነካን ኢና ንዝበለ ስታፍ ንምምቕቓል ብገንዘብ ያኤ ብገንዘብ ዝተጠርነፈ ወይ ከዓ ገለ ሰብ ኣእሚንዎ ዝተኣከበ ሓይሊ ገይራ ስለ ዝተረዳእቶ እዩ። Which is ተጋግያ። ብምልኦም ማቹር እዮም፣ ነብሶም ዝኸኣሉ ሓዳር ዘለዎም ገለገለ እዮም ዶ። ሕጂ ብጎኒ ገንዘብ ክወሃቦም ተፈቲኑ፣ እቲ ዘሎ ኩነታት ከዓ ናብ ሓላፊ ዓቕሚ ሰብን ንኣካየዲ ስራሕ እውን ሓቢሮም። ብድሕሪኡ ዕለት 7 ስራሕ እንተዘይተመሊስካ ብወለንታኻ ስራሕ ደው ከም ዘበልካ ክትፈልጥ ኣለካ ዝብል ደብዳቤ ከዓ ንኩሎም ከዓ ዝርጋሕ ጀሚሩ። እንደገና ስቲል ከዓ ቅድሚ ሰለስተ መዓልቲ ከዓ ኣድቫይዘሪ ቦርድ ናይ ሰላም ዝብል ፕሮፖዛል ኣምፂኦም እንዳ ተንቀሳቐሱ ከለዉ፣ እስኻ ዕልዋ እዩ ድግበር ደሎ፣ ስለዚ ኣብዚ ዕልዋ እዚ ትሳተፍ ስለ ዘለኻ፣ እንታይ እዩ ብሕጊ ናይ ኣሜሪካ ክትክሰስ ኢኻ፣ ነቶም ኣብ ኣፍሪቃ ደለዉ ምፍርራህ። እንታይ ኣድለየ? ብኣደ መንበር እዩ ዝብለካ ደለኹ። እዚ ጭብጢ ኣሎ፣ ጭብጢ እዩ ዘሎ። ምክንያቱ ሓላፊ ዓቕሚ ሰብ ስለ ዝኾንኩ ናባይ እዩ ዳይቨርት ድመፅእ እዚ መልእኽቲ ማለት እዩ። ኩነታት ክፈልጦ ግድኑ ስለ ዝኾነ። ሕጂ እዚ ምፍርራህ ንምንታይ ኣድለየ? በዚ ኣድቫይዘሪ ቦርድ ንሰላም እንቀሳቐስ፣ በዚ ከዓ ናይ ምፍርራህ ኢሜይላት ትሰድድ። ሕጂ ጥዕና ዘለዎ ሰብ ነዚኣ ክመዝን ይኽእል እዩ፣ ንህዝቢ ገድፎ ማለት እዩ እቲ ጉዳይ። ፊልመን ሓወይ፣ ሕጂ እቲ ሓንቲ ካብተን ንዶክተር ሳባ ዘቕረብኩላ ሕቶ፣ ካብቶም ኣብቲ ላዕለዎት ዘለዉ ቦርድ እዞም ኣርባዕተ ንብሎም ዘለና ተደናገፅቲ ወይ ደገፍቲ ናይ ህግደፍ ኣለዉ ድዮም ኢለ ምስ ሓተትኳ፣ ከም ዘየለዉ እያ ሓቢራትኒ። ብኡ ግን ክትሪኦ ከለኻ፣ ነቲ ዝካየድ ዘሎ ንጥፈታት ወይ ምጽጋዕ ናይዞም ኩሎም ኣባላት ናይ ኤሪሳት ናብ ደለይቲ ፍትሒ ኣይፈተውዎን ኢልካ ትሓስቦ ናይ ህግደፍ እዮም ኢልካ ትጥርጥሮም ኣለዉ? ኖ፣ ከምዚ ናይ ህግደፍ እዩ ገለገለ ደይኮነስ፣ ዋላ ኣብቲ ደንበ ተቃውሞ ከምቲ ኩላህና ንፈልጦ፣ ነቲ መንእሰይ ዝኾነ ምንቅስቃሳት ክገብር ከሎ ጥር ኣቢልካ ናብ ትግራይ ናይ ምውሳድ ከም ጉጉይ ባህሊ ጸኒሑ እዩ። ሓደ ካብኦም ኣተሓሳስባ ዘለዎም ኣብቲ ቦርድ ኣለዉ። ዝኾነ ምንቅስቃስ፣ ብሕልፊ እዚ ናይ ብርጌድ ንሓመዱ ምንቅስቃስ ዝበሃል፣ ብምሉኡ በቃ ሓደ ሰብ ወይ ኣብ ቲክቶክ ወይ ኣብ ገለ እንተተዛሪቡ፣ በቃ ኣብ ሓንቲ መሸማዕ እትዮም፣ በቃ እዞም ብርጌድ ንሓመዱ እኮ ከምዚ ኢኹም ትብሉ። ከምኡ ዓይነት ኣተሓሳስባ ዘለዎም ሰባት ኣለዉ። ዝገርመካሲ ኣብ ክንዲ ናይ ኤሪሳት ፕሮግራም ዝሰምዑስ ናይቶም ካልኦት ዩቱበር ክሰምዑ እዮም ዝውዕሉ። ሽዑ መፂኦም ኣብቲ ኣኼባ ናይ ቦርድ ኣብ ዝተሳተፍዎ ኣብኡ ነግሩና ማለት እዩ። ክትዓት ነይሩ እዩ ኦፍኮርስ፣ ከምቲ ኣብ ገለ ሚድያታት ዘነፀርዎም እቶም ኣባላት ቦርድ ካብቶም ኣርባዕተ ማለት እዩ፣ ናይ ሓሳብ ፍልልይ ናይ ቃልሲ ወይ ናብ ገለ ወሲድኩማ ዝብል ኣኩዜሽን ሰሚዐ ነይረ። Which is ንሕና ክንምስረት ከለና ነዚ ቃልሲ ናይ መንእሰያት ንዓድና ከነእትዎ፣ ንሕናስ መላግቦ ክንፈጥር፣ ስርዓት ህግደፍ ንዓና ብዝተፈላለየ መገዲ ካብ ስራሕ ወፃኢ ገይሩና ስለ ዝነበረ፣ ልዕሊ ኩሉ እቲ ሚድያ ዝነበረ ሃጓፋት ንምሽፋን፣ ንሕናሲ ታንኪ የብልና ገለ የብልና፣ ግን በዚ ራድዮን ቴሌቪዥንን ጌርናስ ንህዝብና ውሽጢ ዘሎ መላግቦ ክንፈጥረሉ፣ ከነንቅሖ፣ ዳርጋ ራብዓይ መንግስቲ ኮይና ጭንቀት ክንፈጥረሉ፣ ነዚ ስርዓት ንክንቃለሶ ተኣኪብና እምበር፣ ከምዚ ሕጂ ዝብልዎ ዘለዉ ዘይሻራዊት ዋላ ኢሳያስ ተመፂኡ ከነእንግዶ ኢና፣ ከምኡ ይኮናን ተኣኪብና። እቲ ናይ ፕሪንሲፕል ፍልልይ ዘለኩም ማለት እዩ፣ ከም ዝርድኣኒ ዘሎ ኣብቲ ኣሰራርሓ። ምክንያቱ ሕጂ ሓንቲ ነገር ክሓተካ ዝደሊ፣ ንኣብነት ኣብ ኤሪሳት ብዙሓት ኣለኹም ሲምፓቲ ዘለኩም ምስ ብርጌድ ንሓመዱ፣ እንተዘይተጋግየ ንስኻ እውን ሓደ ካብኦም ኢኻ መስለኒ። ሓቀይ? ጥራሕ ድዩ ዋላ ኣባሎም እውን ኢኻ? ኣባልን ፈረቓን እየ። ኣነ ኣባል ናይ ብርጌድ ንሓመዱ ኣብ ኖርዌይ እየ። ካብቶም ቀዳሞት እየ ማለት እዩ። ኣብ ቅድሚ ግንባር ክስለፍ ዝኽእል ማለት እዩ። እዞም ብፆተይ ኣብ ኖርዌይ ደሎ። ሕጂ ከም ኤሪሳት እሞ ረኣዮ። ከም ኒውትራል ኮይነ ሕጂ ክዕዘብ ከለኹ፣ ሕጂ ኣብ ጎኒ ብርጌድ ንሓመዱ ዘለዉ ንስኻ፣ ሄኖክ እውን ኣጆኹም እዩ ዝብሎም፣ ካልኦት እውን ክህልዉ ይኽእሉ እዮም ማለት እዩ። ነዚ ክርእዩ ከለዉ እሞ ነፃ ቲቪ ኢና እናበልካ ኣብቲ ላዕሊ ምስቲ ስራሕኩም ኣይጋራጨውን ዶ? ሓደ። ካልኣይ ምናልባት እዚ ተቃውሞ ናይ ማዕበል ብርጌድ ንሓመዱ ቀዳማይ ዝወፅእ ዘሎ ኣይኮነን፣ ቅድሚኡ እውን ካልኦት ነይሮም እዮም። ተረዲኻኒ? ሕጂ ምዘ ዝመፀ ድያ ሕጂ ኤሪሳት ፀግዒ ክትሕዝ? ኤሪሳት ፀግዒ ሒዛ ገለ ክብል ኣይክእልን እየ። እንታይ እዩ እቲ ዝተመስረትናሉ ዕላማ ብዘንግዑ ገለገለ ሰባት ክህልዉ ስለ ዝኽእሉ እዮም። እወ፣ እስከ ብርሃነ። ነዚ መንእሰይ ነዚ ቃልሲ እዚ ከነደርዖ፣ ዝኾነ ቃልሲ ናብ ኤርትራ ክወስደና ዝኽእል ቃልሲ ኣንፃር ስርዓት ህግደፍ ንዝተኣከበ ሓይሊ ንሕና በቲ ዘለና ናይ ሚድያ ልክዕ ከምዚ ታንኪ ገለ ዝብልዎ ብድምፂ ከዓ ኮይና ኣባራትዒና ኢነርጂ ነዳዲ ወሲኽና ንውሽጢ ሃገር ንክንኣቱ እዩ መደብና እምበር ባድላ ጌርና እዚ ትብለኒ ዘለኻ ሕጂ ኦልሬዲ እቲ ስኻ ትደልዮን ዶክተር ሳባ ኣብዚ ዝሃበቶን ኮምፕሊትሊ ዘይሳነ እዩ። ኮምፕሊትሊ ንሳ ነፃ ሻርነት ዘይብላ ፀግዒ ዘይብላ ቲቪ ክትኮነልና ኢና ንደሊ ክትብል ከላ ዋላ ባይታ ንደለይቲ ፍትሒ ንሃብናሲ ኣትሊስት ማሲ ኦፐን ወፂኻስ ምስ ከምዚ ይቃለስ ኣለኹ ኣንፃር ዝኾነ ነገር ክትብል ከለኻስ ኦልሬዲ ፀግዒ ሒዝካ ኣለኻ ማለት እዩ። እቶም ቦርድ ወይ ዶክተር ሳባ እዚታት ዘይድግፍዎ ከይኮኑ፣ ምክንያቱ ምስቲ ዝወፀ ሕጊ ናይ ኤሪሳት ዘይከይድ ከይከውን፣ ምክንያቱ ንስኻሲ ምስቲ ተቃዋሚ ኣካል ኣንፃር ስርዓት ህግደፍ ነቒሉ ዘሎስ ከበራትዖ ክሕግዞ ባይታ ክኾነ ንዑ ኢኻ ትብል ዘለኻ። ንናይ ወዲ ሰብ ኣተሓሳስባ ንምልዋጥ ፍትሒ ዲሞክራሲ እንታይ ምዃኑ ንምህናፅ ኣይኮንካን ተበጊስካ። ኦፍኮርስ ዋላ ኣብኡ ከለዉ ፍትሕን ዲሞክራስን ንምህናፅ እዩ። እቲ ሕጂ እንታይ እዩ ገለ እቲ ደጋዊ ፀቕጢ ዝበሃል ምስ መፀ ዝቐየርዎ ሓሳባት እዩ እምበር ክንምስረት ከለና እኮ ኢለካ ንሕና እኮ ኣለና ብሂወት ኣለና እኮ ክንምስረት ከለና ሲ ስርዓት ህግደፍ ካብ ስሩ ንክንኣሊ ከም ሚድያ ኮይንና ኢና እምበር ከምዚ ሕጂ ዝበሃል ዘሎ ኢሳያስ ተመፂኡ ከነእንግዶ ኢና ባድላ ጌርና ኢንተርቪው ከነግብሮ ኢና። እዚ ድሓር ዝመፀ እዩ። እዚ ነዚ ሕጂ ተፈጢሩ ዘሎ ኩነታት ክትከስበሉ ስለ ዝደለካ ትገብሮ ምስምስ እየ ድብሎ ኣነ እምበር ብሓንሳብ እኮ ኣለና ተኣኪብና ክንሃንፃ ከለና ክንምስርታ ከለና ከመይ ጌርና ኢና ንኢሳያስ ኣምፂና ኣብዚ ኢንተርቪው ከነግብሮ? ሃው ከምኡ ኣይኮነን መደብና ነይሩ። መደብና ነዚ ቃልሲ ኣብ ደገ ዘሎ ቃልሲ ንሕና ፕላትፎርም ፈጢርና ከነባራትዖ ሚድያ ሓደ ነብሱ ዝኸኣለ ቃልሲ ስለ ዝኾነ ብከምዚ ኢና ተኣኪብና። ኣንፃር ስርዓት ህግደፍ ኢና ተኣኪብና። ኢሳያስ መፂኡ ኢንተርቪው ንክገብር ኣነ ሓንቲ መዓልቲ እውን ንኤሪሳት ጠጠው ኢለ ምስ ኣብ ጎና ኣይምፀናሕኩን። 5 ዓመት ክፀንሕ ከለኹ ካብ መጀመርታ ነዛ ዕላማ እዚኣ ተነጊረ ኣብዛ ዕላማ እዚኣ ሰሚረ ብሓንሳብ ንሰርሕ ዘለና። ሎሚ ከምዚ ኣብ ቅዋማዊት ሃገር ዘለና ወይ ከዓ ኣብ ውሽጢ ኤርትራ ንነብር ከም ዘለና ጌርካ ዘይሻራዊት ገለገለ እሱ ኣብ ዓድና ምስ ኣተና ክንገብሮ ኢና። ኣብ ዓድና ምስ ኣተና ሽዑ ኩነታት ስለ ዘፍቀደልና ዝሓተና እውን ስለ ዘሎ እዚ ሚድያ ኤዲቶርያል ዝበሃል ዋላ እቲ ናይታ ሃገር ቅዋም ዘለዎ ኩሉ መለክዕታት እሱ ስለ ዘፍቅደልና ኣብኡ ከምኡ ጌርና ኦፊስና ኮፍ ኢልና ዘይሻራዊት ገለገለ ዝበሃል ክንገብር ንኽእል ኢና። እዚ ግን ቃልሲ እዩ፣ ኣብ ደገ ኢና ዘለና። እዚ ዘይሻራዊት ገለሲ 40 ዓመት 50 ዓመት ኣብዚ ደገ ኢና ክንነብር መደብ ጌርና ኣለና ማለት እዩ። ኣነ ንከምዚኣ ኤሪሳት ኣይተሓወስኩዋን። ሎሚ ነቲ ኩነታት ንክጥዕመካ ቀይርካዮ እንተኾንካ እዚ ናይ ውልቂ እዩ፣ ናይቶም ዝቀየርዎ ናይ ውልቂ ሓሳብ ክኸውን ይኽእል እዩ። ተረዲእካ? ኣደ መንበር ከዓ ብርጌድ ንሓመዱ ማልያ ብርጌድ ንሓመዱ ጌራ ኣብቲ ዝሓለፈ ናይ ኣሜሪካ ኣብኡ እውን ካብቶም ዝተሳተፈ ስለ ዝኾነት ንብርጌድ ንሓመዱ ሎሚ ንክጥዕማ ኩነታት እንተቀይራቶ ኣሮኖ ኣይፈልጥን እየ። ሞር ዲቴል ክኣቱ ይደልን እየ፣ ግን ብሓፈሽኡ ነዚ መስል እዚ ኩነታት ፊልመን ሓወይ ምሉእ ዘይጉዱል ሓበሬታ ኢኻ ሂብካኒ። ምናልባት ክፈልጦ ዝደሊ ገለ ነገር መገድስ ኣሎ ዶ? እታ ኤሪሳት ናብቲ ንቡር ተመሊሳ ኩልኩም ብሓባር ኮንኩም ክሰርሕሉ ትኽእሉ፣ ክትዓረቑ ትኽእሉ ዲኹም ብሓፂሩ? እንድዒ መጀመርታ ኣብቲ ቦርድ እውን እኮ ስምምዕ የለን። ግደፎ እቲ ስታፍ እቲ 20 ስታፍ ኤሪሳት ለይትን ቀትርን ዝሰርሓላ ንዑ ግደፎ እሞ እቶም ሸውዓተ ከምቲ ዝሰማዕክዎ እዚኦም ኩሎም ክግለፉ ክወርዱ ኣለዎም። ኤሪሳት ክትቅፅል ተኮይና ከምኡ ኣንቢበ። ሕጂ ብወገንካ ሕጂ እዚ ካባኻ ዝወፀ ኣይኮንኩን ሰሚዐ የንብብ እየ ነይረ፣ ተረዲኻኒ? ሕጂ ብኣኻ ኸ ማሲ እታ ኤሪሳት ናብቲ ንቡር ከምቲ ንሕና ንፈልጣ ተመሊሳ ንክትሰርሕ ተስፋ ኣለካ ዶ? ወይስ በቃ ወዲእና ኢና ቻው፣ ድሕሪ ሕጂ ገፅኩምን ልምፅማፅኩም ክንርእየኩም ኣይንደልና፣ ናትና ኢና ክንገብር እዩ ዘሎ እቲ መገዲ? ኣነ እቲ እንኮ መፍትሒ ኢለ ካብ መጀመርታ እውን ኣብ ውሽጢ ኮይነ እውን ዝቃለሰሉ ዝነበርኩ እቶም ኣባላት ቦርድ ተሪፎም ዘለዉ ዝፈልጥዎም ሪዛይን ምግባር እዩ። በቃ ድምፂ ህዝቢ ምስማዕ እዩ። ምስ ህዝቢ ተባኢስካ ትዕወተሉ ዋላ ሓንቲ መገዲ የለን። ነጊረዮም እየ። ዋላ 1 ሚልዮን ዶላር ዋላ ተኣክቦ በይና ዋላ ሓንቲ ትገብሮ ጉዳይ የብላ። ኤሪሳት ምስ ህዝቢ እምበር ብውልቂ ገንዘብ ሒዝካ ካዝና ሒዝካ ወይ ከዓ ገለ ጋዜጠኛታት ክንሰርሕ ዶ ምሳኺ ደሞዝ ትኸፍልና ኢሎም ስለ ዝተኣከቡ ኤሪሳት ከም ኤሪሳት ትቕፅል እያ ዝብል እምነት የብለይን። እዚ ከዓ ኣንፃር እቲ ቃልሲ ናይቲ ህዝቢ እዩ። ምክንያቱ ህዝቢ ሪዛይን ግበሩ ኢሉና እኮ ንግበር እኮ ኢለዮም። ንግበር ኢለዮም። በቃ ሪዛይን እያ እታ መፍትሒት። ሪዛይን ምስ ገበርና ፒስፉል ትራንዛክሽን ንገብር። ሽዑ ንኤሪሳት በየናይ ዓቕሚ ንሕግዛ ኣብ ታሕቲ ኮይና፣ ተረዲካ? ኣብቲ ንሕና ነድምዓሉ ካልእ ኣብኡ ኮይና ዲያሎግ ንገብር። ሽዑ እታ ኤሪሳት ንቕድሚት ትኸይድ ማለት እዩ። ህዝቢ ከዓ ድምፁ ስማዕ። ብድሕሪኡ ከዓ እታ ኤሪሳት ቀፃልነታ ብኸምኡ እዩ ዝረኣየኒ። ቅድሚ ሕጂ እውን ከምኡ እዩ ተራእየኒ። ስቲል ናው ከምኡ እየ ዘለኹ ኣነ እውን ማለት እዩ። ሕጂ ዳይሬክት መልእኽቲ ኣመሓላልፍ ናብ እቶም ቦርድ ወይ ስፔሻሊ ናብ ዶክተር ሳባ ተስፋ ዮሃንስ እንተዝብለካስ እንታይ ክትብላ ምደለኻ? እቲ ዝሓለፍናዮ ሓባራዊ ቃልሲ ዝምስገን እዩ ነይሩ። ናይ ቅድሚ ሕጂ 4 ዓመት ብሓንሳብ ኢና ሰሪሕና። ኣፕሪሽት ኣብ ፅቡቅ ግዜ ነይሩ ኣብ ስራሕ ኩነታት። እዚ መወዳእታ ዝመፀ ምዕባለታት ግን ናይ ብሓቂ ካብቲ ኣነ ዝሓልማ ዝነበርኩ ኤሪሳት ወፃኢ እዩ ገይሩ። ኣብዚ ሞር ማለት ሞር ይሓዝን። እንታይ እየ ድብል ኣነ መልእኽቲ ጀስት በቃ ድምፂ ህዝቢ ክትሰምዕ ዶክተር ሳባ፣ ገንዘብ ህዝቢ ከዓ ናብ ህዝቢ ክትመልሰሉ። ወላ ሓንቲ ይብልን እየ ካልእ። ንስታፍ ስምዕዮም፣ ነቶም ቦርድ ስምዕዮም ኣይኮንኩን ድብል ዘለኹ። ኮመንት ተንብብ እያ፣ ድምፂ ህዝቢ ከዓ ትሰምዕ እያ። ስለዚ ነዚ ህዝቢ እዚ ንዑ ትስማዓዮ። ካልእ ዋላ ሓንቲ ዝብሎ ነገር የለን ማለት እዩ። Thank you። ፊልሞን ዓርከይ፣ ከምዛ ዝሪኣ ዘለኹ እተን ባጀት ብሎክ ገይራተን ዘላስ ክፈትየን ፈንውየን ክንሰርሕ ግደፍና ዓይነት እዩ ሓቃይ። እሰያታ ደፊኒትሊ ናብቶም ስታፍ ናብቶም ሰራሕተኛታት ቀትርን ለይትን ዝሰርሑ ቅድሚ ሕጂ ዘበርከቱ ኤሪሳት ከም ኤሪሳት ክውን ዝገበሩ ናቶም እዩ፣ ናይ ህዝቢ እዩ። ህዝቢ ንዖም ኣሚኑ እዩ፣ ነቶም ዝሰርሑ ኣሚኑ እዩ ወስ ዘብል ነይሩ። ወርሓዊ ካብታ ዘይብሉ በዚ ስድርኡ ይኣሊ፣ በዚ ጣጣ ናቱ ኣለዎ። ራእዮ ካብኡ መቒሉ እዩ ድህበና ካብቶ ስድራ፣ ካብ ኣፍ ስድራ መቒሉ በቃ ተስፋ ንኾኖ ፅባሕ ንጎሲ ናብ ሃገርናስ ሒዛትና ትኣቱ ትኸውን ደጋፊና ትኸውን ኢሉ ገንዘብ ውፅኡ ሂቡ። ሕጂ ገንዘብካስ ካልእ ኤሪሳት ክሰርሓላ እየ ትብሎላ ማለት እዩ። ስለዚ ምስ ህዝቢ ተባኢስካ ሓንቲ ስጉምቲ እውን ኣይክየድን እዩ። እዚ ውልቀ ምልኪ ንዓይ ማለት እዩ። ድምፂ ህዝቢ ምስማዕ እዩ እቲ ዝበለፀ። ሕጂ ፊልሞን ሓወይ፣ ንስኻን እቶም ካብ ኤሪሳት ተኣልዮም ዘለውን ንኣብነት ከም በዓል ሄኖክ ማለት እዩ፣ ከመይ ይቕፅል እቲ ጉዳይ? ካልእ ኤሪሳት ቱ ዲና ክንርኢ ዋላ ኣይተረዳእን። ኖ፣ እቶም ኤሪሳት እሶም እዮም፣ እቶም ኣብ ታሕቲ ዘለዉ እዮም። እቶም ንዕገርግር ዘለና ኣብ ቦርድ ዘለና ኢና። ስለዚ ንሕና ክንእለ ጥራይ ደለና፣ እሶም ይቐፅሉ። ዳትስ ኢት፣ ይቐፅሉ። እንታይ ማለት እዩ ሕጂ ክንእለ ከለን ማለት ከምኡ ክብለካ ከለኹ እንታይ እዩ? ኣብቲ ቦርድ ኮይነ ሲ ዓቕሚ የብለይን ይብል ኣለኹ። ኣነ ኣብቲ ዘድምዓሉ ነታ ኤሪሳት ንክትቅፅል ኣብኡ ከድምዕ እየ። ዓቕሚ ሰብ ኮይነ ዘድምዕ ተኮይነ ኣበይ ናብኡ ኣለኹ። እቶም 20 ክውስንዎ እዮም ዝኾነ ማለት እዩ። ስለዚ ቀሳያታ ማለት ሲ ልዕሊ እዚ ዋላ ሓንቲ ዝብለካ የለን ንዓርኪ። ሶ እቲ ፃዕሪ ይካየድ ዘሎ እቲ ስራሕ ክቕፅል ማለት እዩ። ኦልረዲ እቲ ስራሕ እቲ ሳተላይት ጠጠው ኢሉ ኣይበለን። ሚስ ኢንፎርሜሽን ኣብቲ ዝሓለፈ ሰማዕክዎ እሶም ኣድማ ገይሮም ገለ ዝብል ኖ፣ በቃ ድምፅና ስምዑና እዮም ኢሎም። ቦርድ ክሰምዖ ኣይከኣለን፣ ነንሒዱ እውን ክረዳዳእ ኣይከኣለን። እቲ ሳተላይት ግን ቀፃሊ እዩ፣ ጠጠው ኣይበለን። ሳተላይት እታ ናይ ዩቱብ ክስታያ ጠጠው ኢላ ነይራ ማለት እዩ። ከምዚ ድምፂ ዓቢሶምና ክንዛረብ ኣይከኣልናን ገለ እንተኮይኑስ ኣብቲ ናይ ኤሪሳት ኣርባዕቲኦም ዝሃብዎ መግለፂ ብናይ ኤሪሳት ዩቱብ እዮም። ስለዚ እቲ ኣክሰስ ነይርዎም እዩ ድምፆም ንኸስምዑ ማለት እዩ። ነዚ ኣጋጣሚ እዚ ዝረሳዕክዋ ክስታይ እያ ነይራ። ፊልሞን ሓወይ፣ ብጣዕሚ የቐንየለይ ክፉት ኮንካ ዘለካ ርእይቶ ኣብዚ ክትገልጽ ብምብቃዕካ። ስምዓኒ ታሕጓስን ዘለኒ ምስጋና ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ወሰን የብሉን። ምናልባት ገለ ክበሃል ኣለዎ ትብሎ፣ ገለ ዝረሳዕናዮ እንተሎ፣ ንዓኻ ሎማዓንቲ ብዚኣ ምፅዋዐይ ሓቂ ሓይሽ ናይ ክልቲኡ ሳይድ ክሰምዕ ስለ ዝደለኹ እየ፣ ተረዲእካኒ? ናይ ብሓቂ የቐንየለይ። እታ ማይክሮፎን ምናልባት ናባኻ ገድፋ። ኣበነ፣ ኣነ እውን ኣዝየ ደመስግን ዮኒ። ከምቲ ዝበልኩ ካብቲ መጀመርታ እውን በዚ ኣጋጣሚ እዚ ብሕማቅ ኣጋጣሚ ምርኻብና ኣዝየ ይሓዝን። ቅድሚኡ ምናልባት ብካልእ ዕላላት እንተንራኸብ፣ በቲ ናይ ሰሓቅ ዘለዎ ዕላላት እንተንራኸብ ክንደይ ደስ ምበለኒ፣ ግን ኮይኑ እዩ። ከምቲ ኩሉ ግዜ ማለት ገሊፀልካ እየ። በቃ እቶም ቦርድ ነዚ ጉዳይ እዚ ሒዝኩምዎ ዘለኹም ነቶም ስታፍ ነቲ ህዝቢ ስምዕዎ፣ ምስ ህዝቢ ኣይትጋራጨው፣ ኣይትባእሱ። ንመፃኢ ንዓኹም እውን ኣብቲ መፃኢ ናይ ቃልሲ ህይወትኩም እውን ዓንቃፊ ክኸውን ስለ ዝኽእል፣ ናትኩም ኤሪሳት ክሰርሑ መደብ እንተለኩም ምናልባት ብገንዘብኩም ክትሰርሑ ትኽእሉ ኢኹም። ዝኾነ ሰብ ናፃ እዩ። እቲ ገንዘብ ግን ናይ ህዝቢ እዩ፣ ናብ ህዝቢ ክምለስ ኣለዎ። ኣብ መወዳእታ ነቶም ስታፍ ስጋ ሕጂ ንኤሪሳት ከም ኤሪሳት ጠጠው ንክትብል ለይትን ቀትርን ዝሰራሕኩም ኣብ ዝተፈላለየ ሃገራት ኣብ ውሑስ ዘይኮነ ቦታታት ዘለኹም ኣባላት ኤሪሳት ኣዝየ የመስግን። ኣብ ልዕሌኹም ዘለኒ ኣድናቆትን ኣኽብሮትን ወሰን የብሉን። ለይትን ቀትርን ከምቲ ናይ ቀደምኩም ክትሰርሑ ስጋዕ መወዳእታ ኣብ ማእከል ኣስመራ ንራኸብ። ጉዕዞና ብሓባር ክኸውን ይትስፎ። ኤሪሳት ንቕድሚት። በዚ ኣጋጣሚ ከዓ ንኤሪሳት ዝህብዋ ዘለዉ ደገፍ ህዝቢ ናይ ብሓቂ ካብ ቃላት ንላዕሊ ስለ ዝኾነ ኣዝየ የመስግን። ምትብባዕኹም ኣይፈለየና። ኣዚና ኢና ነመስግን። ንዓኻ እውን ዮንን መሳርሕትኻን ንሓላፊኻ እውን ቢኒ ማለት እዩ። ቴንክ ዩ፣ ኩልኹም ቴንክ ዩ ብለኩም።